መዓልታት ጸኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ዝፈልጦ። ማፀን ተበጊሳ ንኹሉ ትሓቁፍ ክትፅግን ክትትክእ ክሳራ ናይ ሕሉፍ ማፀን ኩሉ ክሳተፍ ከም ናይ ኣደ ማፀን ንኹሉ ትጥርንፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነክቶ። ሰላም ሰላም፣ ከመይ ኣለኹም? ከመይ ቀኒኹም? ሎም ከዓ ንኻልኣይ ክፋል ሜላ ምቁፅፃር ሕርቃን ኣብ ምዕባይ ቆልዑት ብዝብል ብተስፋም ሓውና ሒዝናልኩም ክመፅእ ኣለና። ተስፋም ሓውና፣ እንኳዕ ደሓን መጻኻ። ከመይ ቀኒኻ? ከመይ ኣለኻ? እግዚኣብሔር ይመስገን። ከመይ ኣለኺ? ክብረት ይሃበለይ ኣብዚ ካልኣይ ግዜ ስለ ዝዓደምክኒ፣ ክብረት ይሃበለይ። የቐንየልና ተስፋም ሓውና። ኣብ ዝሓለፈ ብጣዕሚ ጽቡቕ ጌርካ ኢኻ ነዛ ሕርቃን ገሊጽካልና እሞ፣ ንመዘኻኸሪ ዝኣክል ምዕባይ ቆልዑ ብዝተኮረ ሕጽር ብዝበለ መንገዲ ንሕርቃን ኣብ ምዕባይ ቆልዑ ብኸመይ ትገልጾ? ከም ምልስ ኢልና ቁሩብ ክንጥርንፍ ኣቢልካ ኣዘኻኽረና ኢኻ። የቐንየለይ፣ ክብረት ይሃበለይ። ኣብ ዝሓለፈ ብርግጽ ንሕርቃን ብዕሙቕ ዝበለ መንገዲ ገሊጽናያ ኢና። ከምኡ ዝገበርኩሉ ምኽንያት ከዓኒ ንሕርቃን ክንሓርቀላ እዩ። ብሕርቃን ሓሪቕና ክንገብሮም ንኽእል ነገራት ኩላቶም ብዝርዝር ጠቒስናዮም ነይርና። ንዕኦም ብምስማዕ ከዓኒ ዝያዳ ንኽንሓርቕ ኢና እቲ ዕላማና ነይሩ። ስለዚ ኩልኻትኩም እቶም ዝሰማዕኩም ዝተኸታተልኩምን ብሕርቃን ሓሪቕኩም ክትህልዉ ተስፋ ይገብር። ምኽንያቱ ሕርቃን ዓባይ ዕብዳን ስለ ዝኾነት። ስለዚ ንምዝኽኻር ዝኣክል ከምቲ ዝበልክዮ ሕርቃን ግብረ መልሲ ንሓደጋ ወይ ዝህልወና ዝኾነ ይኹን ስግኣት ኣብ ህይወትና ወይ ከዓ ንዘይፍትሓውነት እዩ። ኩሉ ግዜ ከዓ ሕርቃን ንሓደ ዘይፍትሓዊ ዝኾነ ነገር ግብረ መልሲ ክንህብ ንኽእል ኢና። ኮይኑ ንዝተሰማዓና እውን ክኸውን ይኽእል እዩ ማለት እዩ። ሕርቃን ከዓኒ ንኣዝዩ ብዙሕ ጽቡቕ ነገራት ክንጥቀመሉ ንኽእል ኢና፣ ንብዙሕ ከዓኒ ኣዕናዊ ክኸውን ይኽእል እዩ። ስለዚ ሕርቃን ኣዕናውን ዘየዕናውን ሳዕቤናት ኣለዎ፣ ሃናጺ ማለት እዩ ሳዕቤናት ክህልዎ ይኽእል እዩ። ቀሊል ኣብነት ኣብ ወለዲ ወሲድና እንድሕሪ ርኢናዮ ሕርቃን፣ ወለዲ ንኣብነት ውላዶም ብኻልእ ሰብ ንዝተበደሎም ውላዶም ክጣበቕሉ፣ ክከላኸልሉ ስጉምቲ ክወስዱ ይኽእሉ እዮም። በቲ ኣብ ልዕሊኡ ዝወረደ ዘይፍትሓዊ ነገር ወይ ከዓኒ ዓመፅ ወይ ከዓ ስግኣት ኣብ ልዕሊኡ ዝህልወካ ነገር ሓሪቕካ ንውላድካ ክትከላኸለሉ ትኽእል ኢኻ። ብኻልእ መዳይ ከዓኒ ሓሪቕካ ትገብሮ ነገር ኣብ ልዕሊ ውላድካ ብዙሕ ዝተፈላለዩ ስነ ኣእምራዊን ኣካላውን ስምዒታውን በደላት ክተውርደሎም ትኽእል ኢኻ ኣብቲኦም ቆልዑ። ስለዚ እዚ እውን ካልእ እዩ ማለት እዩ። ስለዚ ብሓፈሽኡ ንሕርቃን ክንገልጾ እንድሕር ኮይንና፣ ሕርቃን ኣብ ስምዓና ግዜ ኣብ ሰብነትና ይኹን ኣብ ኣተሓሳስባና ብዙሓት ለውጥታት ወይ ከዓ ስምዒታት ክስምዑና ይኽእሉ እዮም። ንኣብነት ሓደ ሰብ ሕርቃን ኣብ ስምዖ ግዜ ህርመት ልቡ ይውስኽ፣ ጸቕጢ ደሙ ይውስኽ፣ ብቕልጡፍ የስተንፍስ፣ ናይ ጭዋዳታት ምትራር የጋጥም። እዚኦም ናይ መዓናጡ ቃንዛ እውን ክስምዓካ ይኽእል። ኣብ ኣተሓሳስባ ድሕሪ መጺና ከዓኒ ሽግር ናይ ምፍታሕን ናይ ነገራት ናይ ምግንዛብን ዓቕምኻ ክጎድል ይኽእል። እቲ ሎጂካል ዝኾነ ኣተሓሳስባ ወይ ከዓ ከምዚ ምኽንያታዊ ዝኾነ ናይ ምሕሳብ ዓቕምኻ ክጎድል ይኽእል እዩ። ኣብ ሕርቃን ኮንካ ነገራት ኣብ ትገብረሉ ግዜ ከዓኒ ሳዕቤን ተግባርካ ዘይክረኣዩኻ ይኽእሉ እዮም። ከምዚ ኣእምሮኻን ኣተሓሳስባኻን ክዕፈነካ ይኽእል እዩ ማለት እዩ። ሽዑ ዓይኒ ይብለይ ስኒ ይብለይ ሕማቓት ነገራት ክትገብር ትኽእል ኢኻ ማለት እዩ። ስለዚ ብሓፈሽኡ ክረአ ከሎ እቲ ሕርቃን ክንሪኦ ከለና ማለት እዩ፣ ከም መእተዊ ንእሽተይ ኣፅብብ ኣቢልና ክንሪኦ ከለና እዚ ይመስል። የቐንየልና ተስፎም ሓውና። ከም ሕርቃን ብፅቡቕ እንተጠቂምካሉ ከምዚ ዝገለፅካዮ ብዙሕ ነገር ክተድምዓሉ ትኽእል ኢኻ። ንሕማቕ እንድሕር ተጠቂምካሉ፣ ብፍላይ ከዓ ወላዲ ኮይንካ፣ ሓራቕ ዝኾነ ወላዲ ንውላዱ ከዕቢ ከሎ ናይ ነዊሕን ሓፂርን ነቲ ቆልዓሲ እንታይ ዓይነት ፅልዋ እዩ ክሕድረሉ ዝኽእል? ወል ወለዲ ሓሪቖም ከለዉ ቆልዑ ይኣልዩ ወይ የዕብዩ እንተ ኣለዉ ኮይኖም ኣብ ምዕባይ ቆልዑ ብኣሉታዊ ክፅለዉ እውን ንዕቤት ቆልዓ ድማ ብሕማቕ መንገዲ ክፀልውዎ ይኽእሉ እዮም። ከምቲ ብቐዳማይ ዝገለፅናዮ ብግቡእ ዘይተመሓደረ ሕርቃን ወለዲ ጎዳኢ ነገር ክኸውን ይኽእል እዩ። ወለዲ ሕርቃኖም ብግቡእ እንድሕሪ ዘየመሓዲሮሞ ከዓኒ ብዙሓት ጎዳእቲ ዝኾኑ ጠባያት ከርእዩ ይኽእሉ እዮም። እዞም ጠባያት እዚኣቶም ድማ ነቶም ቆልዑ ነባሪ ዝኾነ በሰላ ኣብ ኣእምሮኣዊ፣ ስነ ልቦናዊ፣ ኣብ ኣካላዊ ዕቤቶም ይኹን ካልኦት ዝተፈላለዩ መዳያት ዕቤቶም ክገድፍሎም ይኽእል እዩ። ካብቶም ምብዳል ቆልዑ ኢልና ክንምድቦም ንኽእል ምድባት ኣብ ምዕባይ ቆልዑ ማለት እየ፣ ብዙሓት ዓይነት በደላት ናይ ቆልዑ ኣለዉ። ብፍላይ ኣብ ቀንዲ ሰለስተ ነገራት ከዓኒ እዚ በደል ማለት ሓሪቖም ከለዉ ወለዲ ከውርድዎ ዝኽእሉ በደል ኣብ ሰለስተ መዲብና ክንሪኦ ንኽእል ኢና። እቲ ቀዳማይ እቲ ቨርባል ኣቢዩዝ ወይ ከዓ ኢሞሽናል ኣቢዩዝ፣ ብትግርኛ ክትርጉሞ ከለኹ ከዓኒ ስምዒታዊ በደል ኢለ ዝትርጉሞ ማለት እዩ። ወለዲ ኣብ ዝሓርቅሉ ግዜ ዓፅሚ ዝሰብር ዘረባ ከም ፀርፍን መርገምን ካብ ልሳኖም ከም እሳተ ጎመራ ክተፍእ ይኽእል እዩ። እዚ እሳተ ጎመራ እዚ ከዓኒ ኣብ ልዕሊ እቶም ቆልዑ ማእለያ ዘይብሉ በደል እዩ ዘውርድ ወይ ከዓኒ ኣዝዩ ገዚፍ ዝኾነ ዘይሓዊ በሰላ እዩ ክገድፍ ዝኽእል። እቲ ካልኣይ ወለዲ ሓሪቖም ከለዉ ቆልዑ ኣብ ዘዕብይሉ ግዜ ክገብርዎ ዝኽእሉ ሕማቕ ነገር ኣካላዊ በደል ኣብ ልዕሊ ደቆም ምውራድ እዩ። ኣካላዊ በደል ንብሎ ከዓኒ መቸም ንሪኦ ኢና፣ ዝሓረቑ ወለዲ ኣብ ኢዶም ዝፀንሖም ደርብዮም ኣዒንቲ ደቆም ዘጥፍኡ፣ ሕርቅ ኢሎም ደቆም ሕንቕ ኣቢሎም ዝቐተሉ፣ ክሳብ ክንድኡ ዝኣክል እቲ ዝኸፍአ ጫፋቱ ማለት እዩ። ካልእ ከዓ ማህረምቲ ድዩ ገለ ድዩ ዝበሃል እዚ ሓሪቕካ ከለካ ትገብሮ። ምክንያቱ ናይ ሓፃር ግዜ ዕብዳን ክሳብ ዝኾነት ሕርቃን ከምቲ ብቀዳማይ ዝገለፅናዮ ኣዝዮም ብዙሓት ኣካላዊ ዝኾኑ በደል ከዓኒ ኣብ ልዕሊ ቆልዑ ከውርዱ ይኽእሉ እዮም። ሕርቃን ኣብ ዝነግሰሉ፣ ኣብ ሓደ ቤት ሕርቃን ኣብ ዝነግሰሉ ግዜ ምኩርራይ ኣሎ፣ ምፅላእ ኣሎ፣ ኮምፕሊትሊ ትኳረ። ወለዲ ንደቆም ፍቕሪ እንዳሃቡ ብፅቡቅ ክናብይዎም እዩ ዝግብኦም፣ ንሱ እዩ ሓላፍነቶም። ሓራቓት ኣብ ዝኾኑሉ ግዜ ግን ምጉዳል እቲ ግቡእ ምንባይ ከዓ ከጋጥም ይኽእል ማለት እዩ። ስለዚ ምጉዳል ግቡእ ምንባይ ኣብ ዝህልወሉ ግዜ ፍቕሪ ይጎድል ኣሎ ማለት እዩ። ፍቕሪ ኣብ ዝጎድለሉ ግዜ ከዓ ብዙሓት ስነ ኣእምራውን ሳይኮሎጂካሊ ወይ ስነ ልቦናውን በሰላታት ኣብ ልዕሊ እቶም ቆልዑ ክኹኑ ይኽእሉ እዮም። ስለዚ ሓራቓት ወለዲ ንደቆም ፍቕሪ ክህቡን ክሕብሕቡን ክሽገሩ ይኽእሉ እዮም። እዚ ከዓኒ ናብ ሓደ ካብቲ ዓበይቲ በደላት ኣብ ልዕሊ ቆልዑ ይወርድ ንብሎ፣ እዚ ኔግሌክት ዝበሃል፣ ዓይነት በደል ኣብ ልዕሊ ቆልዑ እዩ ዝወርድ ዘሎ ማለት እዩ። ስለዚ ብሓፈሽኡ ክብሎ ዝኽእል ኣብዛ ሕቶ እዚኣ እንታይ እዩ? ምዕባይ ቆልዑ ኣድካምን ብቐሊሉ ከም ትሓርቕ ክገብረካን ዝኽእል ነገር ምዃኑ ኩልና ክንሰማማዓሉ እንኽእል ሓቂ እዩ። እዚ ሓቂ እዚ ማለት ሲ ድኻም ኣለካ ቆልዑ ኣብ ተዕብየሉ ግዜ፣ ስራሕ ኣሎ፣ ካልእ ብዙሓት ነገራት ኣለዉ፣ ስትረስ ኣሎ፣ ገለ ኣሎ። ግን ብዝኾነ ይኹን መለክዒ ቆልዑ ምዕባይ ኣድካሚ እሞ ኢልካ እቶም ኣብ ልዕሊ ቆልዑ ዝወርዱ በደላት ከም ቅቡል ነገር ጌርካ ምውሳድ ከዓኒ ገበን እዩ ማለት እዩ። ስለዚ እዚኣቶም እዮም እቶም ቀንዲ ሰለስተ ኣብ ልዕሊ ቆልዑ ክወርዱ ዝኽእሉ በደላት ክብል ይኽእል ኣነ ማለት እዩ ብናተይ ብሕፅር ዝበለ ኣገላልፃ። Thank you ተስፎም ሓውና። ስለዚ ወለዲ ሲ እንድሕር ደኣ ሕርቃኖም ማዕረ ክንድዚ ነቲ ቆልዓ ከሕድረሉ ዝኽእል እንድሕር ኮይኑ ሲ፣ እዞም ዝጠቐስካዮም፣ ስለዚ እንታይ እዮም ክገብሩ ዘለዎም እቶም ወለዲ ንደቆም ንኸዕብዩ ሲ እንታይ ዓይነት ሜላ እዮም ክጥቀሙ ዘለዎም ካብ ሕርቃኖም ንክወፁ? ወይ እቲ ቆልዓ በዲሉ ሲ ናይ ግድን ኢኻ ጠፍ ክትብሎ ክትሃርሞ? ኣብ ብዙሓት ሃገራት ኤውሮጳ እኳ ከም ሓደ ገበን እኳ እንተኾነ ቆልዓ ምህራም፣ ኣብ ዓድና ግን ለሚድናዮ ዝፀና ኢና። ኣብቲ ናህና ኣእምሮ ሲ ከም ልሙድ ጌርና ኢና ንወስዶ። ወይ ከዓ ሓሪቕካ ንውላድካ ምፅራፍ ከም ሕማቅ ጌርና ንወስዶ ኢና። ምክንያቱ ፈቃራት ኢና ወለዲ ሲ ንህረም ኣይንህረም፣ እቲ ፍቅሪ ዘለና ንውላድና ብሕማቅ ነገር ኣይንኾንና ንወስዶ። ክቕፃዕ ኢልና ወይ ከዓ ካብቲ ዝገብሮ ዘሎ ጌጋ ክእለ ብምባል ኢና። እንታይ እዮም ክገብሩ ዘለዉ እስከ ወለዲ? መቸም ኣብዚኣ፣ ሰላም ሓፍተይ፣ ቅድሚ ንሕርቃኖም ክቆፃፀሩ እንታይ ክገብሩ ኣለዎም ዝብል ሲ፣ እቲ ምህራም፣ እቶም ኣቢዛት ከምዚ ከም ልምድና እንዲሞ ከምዚ ዝኸኣልናዮም መናብርትና እንዲዮም እሞኒ፣ እቶም ኣብ ልዕሊ ቆልዑ ዘስዕብዎም በደላት ሲ ቁሩብ ፍኹስ ዝበሉ ኮይኑ ተሰሚዕኒ እሞኒ፣ ቅድሚ ናብታ ወለዲ ሕርቃኖም ንክቆፃፀሩ ወይ ሕርቃኖም ንክኣልዩ ክገብርዎም ዘለዎም ነገራት፣ እንታይ ትብል እንተ ንሪኣ ወይ እቲ በደል ኣብ ልዕሊ እቶም ቆልዑ ዝህልዎ ፅልዋ ብዜካቲ ሰለስተ ዓይነት ክጠቕሶ ዝፀናሕኩ ሲ፣ እቲ ሓፈሻዊ ኣብ ልዕሊኦም ዝህልዎ ኢምፓክት ወይ ከዓ ሕማቅ ፅልዋ ትንክፍ ከብላ ደስ ትብለኒ ናብታ ሓንቲ ቅድሚ ምኻደይ ማለት እዩ። ምክንያቱ እንታይ እዩ ቆልዑ ኣብ እንታይ ሽሙ ኣብ ዝኾንሉ፣ ኣብ ሓራቃት ወለዲ ኣብ ዝእለይሉ ግዜ ወይ ብሓራቃት ወለዲ ዝዓብይሉ ግዜ ኣብ ልዕሊኦም፣ ኣሕፅር ኣቢለ እኳ ኣቢዝ መልክዓት እንተጠቐስክዎ ግን እቶም ኣብ ልዕሊኦም ዘለዎ ፅልዋ ብገለ ደረጃ ዕምቆት ክትሪኦ ደስ ይብለኒ ማለት እዩ። ቆልዑ ብሓራቃት ወለዲ እንድሕሪ ዓብዮም፣ ኣብ ልዕሊኦም ሰፍ ዘይብሉ በሰላታት እዩ ዝገድፈሎም። ገለ ካብኣቶም ከዓኒ ምጥቃስ ይከኣል እዩ ማለት እዩ። ተቐዳማይ ከምቲ ኣካላዊ በደል ዝበልክዎ፣ ኣካላዊ መጉዳእቲ፣ ቃንዛ፣ መስበርቲ፣ ካልኦት ናይ ጥዕና ፀገማት ከስዕብ ይኽእል እዩ። እቲ ካልእ እቲ ናይ ስነ ልቦናዊ መጉዳእትታት ከስዕበሎም ይኽእል እዩ። እዚኦም ከዓኒ ቆልዑ ንኣብነት ናይ ሻቕሎት ስምዒት ወይ ኣንዛይቲ ከማዕብሉ ይኽእሉ እዮም። ቆልዑ ኣብ ከምዚ ኩነታት ኣብ ዝዓብይሉ፣ ናይ ቅዛነት ወይ ከዓ ዲፕሬሽን ከስዕበሎም ይኽእል እዩ። ልዕሊ ዝኾነን ቅድሚ ዝኾነን ከዓኒ፣ ንዓይ ብጣዕሚ በቃ ሰብ ብሂወት ክሳብ ዘሎ ምንባሩ ዘይተረፎ ወይ ባዕለ ክብሪ ክህልዎ ኣለዎ ወይ ከዓ ዘይክህሉ ይሓይሽ። ማዕረ ባዕለ ክብሪ ዘይብሉ ሰብሲ ብጣዕሚ ተሸጊሩ እዩ ዝነብር ኣብዛ ዓለም። ሕጂ ትሑት ባዕለ ክብሪ ከማዕብሉ ይኽእሉ እዮም ኣብ ከምዚ ኩነታት ዝህልው ማለት እዩ። እዚ ዘይምህላው ከዓ ናብ ህይወቶም ብብዙሕ መዳያት ክጸልዎም ይኽእል እዩ። ምስ ካልኦት ሰባት ዕርክነት ኣብ ምግባር ክሽገሩ ይኽእሉ እዮም። ንኻልኦት ሰባት እውን ክኣምኑ ክሽገሩ ይኽእሉ እዮም። ሕጂ ብብዙሕ መለክዒታት ክትሪኦ ከለኻ እቲ ኣብ ልዕሊ ቆልዑ ዝህልዎ ጽልዋ ሰፍ ዝብል ነገር ኣይኮነን። ካልእ እውን ናይ ባዕሎም ስምዒታት ክቆፃፀሩ ክሽገሩ ይኽእሉ እዮም። ሓደ ካብኡ ከዓኒ ሕርቃኖም ኣብ ምእላይን ምምሕዳርን ክሽገሩ ይኽእሉ እዮም። እንታይ እዩ ዝበሃል፣ ፍሉጥ ኣበሃህላ ኣሎ ናይ እንግሊሽ ሲ፣ እቲኣ ናይ ቱፋሕ ፍረስ ካብታ ገረብስ ኣርሒቓ ክትወድቕ ዘሎ ተኽእሎስ ጸቢብ ይበሃል። እንድሕሪ እቶም ቆልዑ ብሕርቃን ዘለዎም ወለዲ ዓብዮም፣ ንሳቶም እውን ጽባሕ ግርጭታት ኣብ ምፍታሕ ክሽገሩ ይኽእሉ። ሕርቃኖም ኣብ ምልላይ፣ ኣብ ምቁጽጻርን ምምሕዳርን ከዓኒ ክሽገሩ ይኽእሉ ብህይወቶም ማለት እዩ። ሕጂ እንታይ ንብል፣ ንውላድካስ ደም ኣይትግደፈሉ ገለ ይበሃል ምሽ ዶ? ደም ኣይትግደፈሉ ማለት ሰብ ቀቲልካ ድዩ ተባኢስካ ድዩ ገለስ ባእሲ ኣይተውርሶ ንውላድካ ትብል። ንስኻ ንባዕልኻ ብሕርቃንካ ብትኽክል እንድሕሪ ተረዲእካ ኣምኣሊኻን ኣመሓዲርካን ዘይትኸይድ ኮንካ፣ ነቶም ቆልዑ ኣብ ሕርቃኖም ከመሓድሩን ከኣልዩን ዘይክእሉ ጌርካ ኢኻ ትገድፎም ዘለኻ ብድሕሪት ማለት እዩ ንህይወቶም። ሕጂ ኣብ ከምኡ ኩነታት ዝዓበዩ ከዓኒ ከምዚ ክሽገሩ ይኽእሉ እዮም። እዚ ከዓ ንዓይ ሕርቃን ደም እኳ እንተዘይገደፍካሎም ግን ደም ክተኽሉ ዝኽእሉ፣ ሰብ ክቐትሉ ዝኽእሉ፣ ሕማቕ ነገር ክገብሩ ዝኽእሉ ጌርካ ተዕብዮም ስለ ዘለኻ፣ ንባዕሉ ብገለ ሸነኹ ሓደገኛነት ኣለዎ። ገለገለ ቆልዑ ከዓኒ ኣብ ከምኡ ኩነታት ዓብዮም ንዕኡ ብኣና ይሕለፍ ኢሎም እውን ዘይክኾንዎ ይኽእሉ እዮም። ስለዚ ኩሎም ይኾኑ ማለት ኣይኮነን። ኣብ ከምዚ ብሓራቓት ወለዲ ዝዓብዩ ቆልዑ ኣብቲ ዘለዎ ጽልዋ ካልእ ነጥቢ ክርእዮ ደስ ዝብለኒ። ኣብ ሕማቕ ነገራት ከም ወልፍን ካልኦት ነገራትን ክዋፈሩ ይኽእሉ እዮም። እዚ ከዓኒ ኣብ ገዝኦም ሓጎስ ምስ ሰኣኑ በቶም መተካእታ ሓጎስ ዝፈጥሩ ኣብ ደገ ክረኽብዎም ዝኽእሉ ሕማቓት ነገራት ሓጎስ ከምፅኡ ክፍትኑ እዮም። ንሱ ከዓኒ ናብ ሕማቕ እዩ ዘውድቖም። ካልእ ናይ ሰባት ኤምፓታይዝ ኣብ ምግባር ሰብሲ እንታይ ኮይኑ ከምኡ ይኸውን ኣሎ፣ ኣብ ቦትኡን ኣብ ኩነታቱን ኮይኖም ሰባት ናይ ምርዳእ ክሽገሩ ይኽእሉ እዮም። ንዘጋጥምዎም ዘይምርድዳኣትን ሽግራትን ድማ ብጎነፅ ክፈትሑ ክደልዩ ክኽእሉ እዮም። ስለዚ እዚ እቲ ኣብቶም ቆልዑ ዝህልዎ ኢምፓክት ወይ ከዓ ጽልዋ ብሕፅር ዝበለ መንገዲ ከምዚ ጌርና ክንሪኦ ደስ ይብለኒ። ኣብ ዝሕፅር ኣቢለ ክገድፋ። ኣብታ ሕቶኺ ክምለስ ግን፣ ወለዲ ሕርቃን ኣብ ምልላይ፣ ምእላይ፣ ምምሕዳሩ ብሓፈሻ እንታይ እዮም ቴክኒክ ክጥቀሙ ዘለዎም ዝብል ሰፊሕ ኣርእስቲ እዩ። እዚ ቤዚክሊ መፅሓፍ ክንፅሕፈሉ ንኽእል፣ ምናልባት 5 ሰዓት፣ 6 ሰዓት እውን ክንዛረበሉ ንኽእል ኣርእስቲ ኮይኑ እዩ ዝስምዓኒ። ናተይ ኢንተርቪው ከዓ ኩሉ ግዜ ካብቶም ዝነውሑ፣ ኩሉ ግዜ ዝነውሐ ግዜ ዝወስድ ምዃኑ ስለ ዝርዳእኒ ብዝከኣለኒ መጠን ሕፅር ኣቢለ ክምልሰልኪ ክፍትን እየ። ሰላም ሓፍቲ፣ ኣይትሓዝለይ ኣብዚኣ ማለተይ ሲ ኣዝዩ ዓሚቕ እዩ እቲ ሕቶ። እቲኦም ቴክኒክስ ክግበሩ ዝኽእሉ ብጣዕሚ እዮም ብዙሓት። In no particular order ከዓኒ ማለት እዚ ዝኾነ ዘምፅኦ ሓሳባት ኣይ ናይ ቅድም ኣይ ናይ ድሑር ዝኸውን ኣይኮነን። ገለገለ እኳ ቅዱምን ድሑርን እንተኾኑ ግን ኣብቲ ኣብነታት ከምፅእ ከለኹ ወይ ክግበሩ ዘለዎም ነገራት ክጠቅስ ከለኹ፣ ብዝኾነ መስርዕ ዘትሓዝክዎም ነገር ኣይኮኑን። ግን ኣብ በብዝመፁለይ ክግበሩ ዝኽእሉ ነገራት ትንክፍ ትንክፍ ከበለ። And I'm sure ሰማዕትና ምናልባት ካብቲ ክሳብ ሕጂ ኩሉ ክንዛረቦ ዝፀናሕናስ ድሓን በቃ ሕርቃን ደኣ እቲ ሕማቕ ተግባራ እኮ ፈሊጥና ያለና፣ ሕርቃን ድሓን ሕራይ ተረዲእና ያለና፣ ግን ከመይ ጌርና ኢና ንሕርቃን ነመሓድራ ዝብል ሕቶ ክህሉ ባህርያዊ ኮይኑ ይስምዓኒ። I wish ዝነውሐ ግዜታት ንህቦ ኣርእስቲ እንተዝኸውን፣ ምክንያቱ ይፈልጥ እየ ኣብ ኮርሰይ ኣዝዩ ነዊሕ ግዜ ዝወስደልና ቴክኒካት ናቱ ኣዝዩ ነዊሕ ነዊሕ ግዜ ዝወስድ፣ ነዊሕ ግዜ ወሲድና ከማን ክንውድኦ ዘይንኽእል፣ ደጋጊምካ ምስማዕ ጥራሕ ዘይኮነ ከዓ ሰሚዕካ ምትግባር ዘድልዮ ነገር ስለ ዝኾነ፣ ነቲ ቀደም ተማሂርካዮ ኣብ ውሽጥኻ ኢንተርናላይዝ ጌርካዮ ዝፀናሕካ ነገር ገዲፍካ ንዕኡ ኣውፂእኻ ተሓፂብካ ማለት እዩ ናብ ካልእ ክትኣቱ እንድሕር ኮንካ፣ ዓብዪ መስርሕ እዩ። ስለዚ it is easy to say፣ ክትብሎ ቀሊል እዩ፣ ክተተግብሮ ከዓኒ ኮሚትመንት፣ ተወፋይነትን ተገዳስነትን ናይ ብሓቂ ብወኒ ክትሰርሖ ዘድልዮ ነገር ስለ ዝኾነ፣ ኣነ ንክብሎን እቲ ካልእ ሰብ ንኸተግብሮን ዝተፈላለየ እዩ እሞ ከምኡ ምዃኑ ከዓ ርዱእ ጌርና ክንወስዶ ደስ ይብለኒ ማለት እዩ። ስለዚ ቀዳማይ ካብቶም ስትራቴጂታት ወለዲ ክወስድዎም ኣለዎም ኢለ ዝሓስቦም ኣነ ቀዳመይቲ ነገር ንሕርቃንካ ምልላይን ምቕባልን እያ። መጀመርታ ኣብ ሕርቃን ኣብ ዝስምዓካ ግዜ ነብስኻ ይነግረካ እዩ ብዝተፈላለየ መልክዕ። ነብስኻ ንኣብነት ዓንተወይ ጠቕሶ ነይረ፣ ልብኻ ዲክ ዲክ ክብለካ ይኽእል። ኣብዚ ብርትዕ እንተኢሉ ብዚ መዓናጡኻ ከምዚ ናይ ቃንዛ ዓይነት ስምዒት ክስምዓካ ይኽእል። ምዕፃቕ ናይ ጨዋዳታት ገለ ከጋጥመካ ይኽእል። ስለዚ ነብስኻ ኣብ ዝነግረካ ግዜ ቀዳማይ ክትወስዶ ዘለካ ስጉምቲ ንሕርቃንካ ምልላይን ምቕባልን እዩ። ስለዚ ይመፅእ ኣሎ። ስለዚ ኣብዚ ሕርቃን ኣብ ምልላይን ምቕባልን ንእሽተይ ብኣናሎግ ገይረ ክገልፃሲ፣ ሕማም ሽኮር እንድሕር ኣለካ ኮይኑ ናይ ሽኮር መለክዒ ኣሎ፣ ራይት? ረስኒ እንድሕር ጌርካ ከዓኒ ናይ ረስኒ መለክዒ ኣሎ፣ ናይ ረስኒ መለክዒ ኣሎ። ናይ ሙቐት ኣብ ገዛኻ ከዓኒ ክንደይ ቴምፕሬቸር ናይቲ ገዛኻ ክህሉ ክንደይ ትደልዮ ናይቲ ቴምፕሬቸር መለክዒ ኣሎ። እዞም ዶክተራት እንታይ ከም ዝኾኑ ክሳብ ሕጂ ወይ እዞም ሳይንቲስት ክሳብ ሕጂ እንታይ ከም ዝኾኑ ኣይፈለጥኩን፣ ግን ልክዕ ከምዛ ናይ ቴምፕሬቸር ትልክዕ ናይ ሕርቃን መለክዒት ከዓኒ እንተትመሃዝ ነይራ ብጣዕሚ ደስ ምበለኒ። ስለዚ እዞም ትሰምዑ ዘለኹም ሳይንቲስት ወይ ናይ ፊውቸር ሳይንቲስት ትኾኑ ናይ ሕርቃን ከዓ መለክዒት ልክዕ ከምዚኣ ናይ ቴምፕሬቸር እንተትህሉ ፅቡቕ ነይሩ ማለት እዩ። ሕጂ ሕርቃን ንኣብነት ናይ ሽኮር ብዝሒ ኣብ ደምካ ካብ ዓቐን ንላዕሊ እንድሕር ኣሎ ኮይኑ ሓደጋታት የውርደልካ እዩ። ኩሊትካ ድያ ክትፈይል ክትገብር፣ ልብኻ ድዩ፣ ሰራውር ደምካ ድዩ ምትኳስ ከጋጥሞ፣ ስትሮክ ድዩ ከጋጥመካ። ኤኒወይ ሽኮር ብብዝሒ ኣብ ደምካ እንድሕር ኣሎ ኮይኑ ሽግር ኣሎ ማለት እዩ። ረስኒ እንድሕር ኣለካ ኮይኑ ከዓኒ ገለ ሕማም ኣለካ ማለት እዩ። ስለዚ ንሆስፒታል ክትከይድ ኣለካ። 39 40 ገለ እንድሕር በፂሑስ ናብ ገለ ኢመርጀንሲ ክትከይድ ኣለካ ማለት እዩ። ሕርቃንካ ከምኡ እዩ። ቢካዝ እሳቶም ላይፍ ትረተኒንግ እዮም። ናይ ህይወትካ ኣስጋእቲ ነገራት ደረጃ እንድሕር በፂሖም ክትወስዶ ዘለካ ስጉምቲ ክትወስድ ኣለካ ማለት እዩ። ሕርቃን ከዓኒ ኦፍኮርስ ከምቲ ክብሎ ዝፀናሕኩ መለክዒ የብሉን። ከምዚ ዓይነት መሳርሒ ጌርካ ትልክዖ 9 በፂሓ ኣላ፣ 19 በፂሓ ኣላ ገለ ክትብል ኣይትኽእልን ኢኻ። ግን ንሕና ነብስና ባዕሉ ክነግረና ይኽእል እዩ። ሕርቃን ክሳብ ነብስኻ ምቁፅፃር ክሳብ ትስእን ትኾነሉ፣ ገለገለ ሰባት ከም ዝገልፅዎ ክሳብ ተጉርዕ ክገብረካ ይኽእል እቲ ሕርቃን ማለት እዩ። ራይት? ሶ ሕርቃን ኣብ ዝስምዓካ ግዜ ዋላ እኳ መሳርሒ እንተዘይሃለወ ነብሲ ወከፍ ሰብ ግን ነናይ ነብሱ ዶክተር እዩ። ስለዚ ተቐዳመይቲ ሕርቃን ተሰሚዑካ ከም ዘሎ ምፍላጥ እዩ። ካብኡ እንድሓር እቲ ሕርቃን ድሕሪ ይስምዓካ ኣሎ ኮይኑ ኣብ ሰብነትና ዘሎ ሓይሊ ብምሉኡ ነቲ ዘሕርቐካ ዘሎ ነገር ንምብዳህ እዩ ዝዋፈር ኩሉ። ከምዚ ንኣብነት ሓንቲ ሃገር ኣብ ኩናት ኣብ ዘይፀንሐትሉ ግዜ ወታደራታ ገሊኦም ኣብ ልምዓት ገሊኦም ኣብ ገለ ገለ ኮፍ ኢሎም ይፀንሑ፣ ዕቑር ሰራዊት ዝበሃል እውን ኮፍ ኢሉ ክፀንሕ ይኽእል ኣይኮነን። ኩናት ኣብ ትገጥመሉ ግዜ ግን ኩሉ ነገር ናብ ኩናት ክኸይድ ስለ ዘለዎ ኩሉ ዘለካ ሓይሊ ከዓ ንትጥቀም ማለት እዩ። ኣብ ግዜ ሕርቃን ከዓኒ እቲ ኣብቲ ሰብነት እቲ ዘሎ ሓይሊ ብምልኡ ነቲ ኣጋጢሙ ዘሎ ስግኣት ወይ ትረት ወይ ከዓኒ ዘይፍትሓውነት ንዕኡ ንምግጣም ወይ ከዓ ንምብዳህ ኩሉ እቲ ዘለካ ሓይሊ ናብኡ ገፂ ይዋፈር። ስለዚ ከምኡ ኣብ ምግባር ንስኻ ባዕልኻ ፒስ ሜከር ክትከውን ክትክእል ኣለካ። ኣብ ነብስኻ ሲ ሰላም ኣስፋኒ፣ ዓቃብ ሰላም፣ ሰላም ዝዕቅብ ክትከውን ኣለካ። ስለዚ ሓደ ካብኡ ነቶም ነቲ ሕርቃንካ ንምብዳህ ዝኸዱ ዘለዉ ኤነርጂታት ኢኻ ጠጠው ተብሎም። ንዑ ተመለሱ፣ ደው በል። ምሻሎ ዓራቂ ሸምጋሊ ገለ እንድሕር ኮይኑስ ዝበኣሱ ዘለዉ ንዓቶም ጠጠው እዩ ዘብል። ነቲ ሓይሊ ናብኡ ክንዲ ዝኸይድ ናብ ካልእ ዳይቨርት ይገብሮ ማለት እዩ። ስለዚ ኣድህቦኻ ነቲ ንዕኡ ንምብዳህ ዝነበረ ሓደ ክልተ ሰለስተ ኣርባዕተ እንታይ ርክብ ኣለዎ ምስቲ ባእሲ? ሓደ ክልተ ሰለስተ ኣርባዕተ ኢልካ ክሳብ 10 ምቑፃርሲ ነቲ ኤነርጂኻ ናብ ካልእ ቦታ ኢኻ ዳይቨርት ትገብሮ ዘለኻ። ፎከስ ናትካ 1 ክሳብ 10 ኢኻ ትቆፅር ዘለኻ። ኦኬ፣ it has a like ዓብዪ ኣድቫንቴጅ ኣለዎ። ካልእ ሕርቃን ኣብ ዝስምዓካ ግዜ ዋላ እቲ ናይ ዳይጀስቲቭ ሲስተም ናትና ቀዳማይ ከም ዝገለፅክዎ እዩ ጠጠው ዝብል። ናብ እቲ ኤነርጂ እቲ ሓይሊ ናብ ካሊእ እዩ ዝዋፈር ዘሎ። ስለዚ ንስኻ ዕሚቕካ እንዳተንፈስካ ክሳብ 10 ዲ 30 ዲ ዕሚቕካ ኣስተንፊስካ ንደገ እንዳውፃኻ እቲ ኤነርጂ ናብቲ ጉዳይ ንምብዳህ ክዋፈር ዝግብኦ ዝነበረ ናብ ካልእ መዓላ ተውዕሎ ኣለኻ ማለት እዩ፣ ናብ ምስትንፋስ ተውዕሎ ኣለኻ ማለት እዩ። ስለዚ እቲ ኤነርጂ ናብቲ ሕማቕ መዓላ ክውዕል ዝግብኦ ነበረ ዳይቨርት ትገብሮ ኣለኻ። ስለዚ እዚ ሕጂ ሓደ ካብቲ ሕርቃንካ ምስ ኣለለኻ ኢሚድየትሊ ወሲድካ ትወስዶ ነቲ ኩነታት ንምርግጋእ ማለት እዩ። ምርግጋእ እዩ በቃ። ስለዚ ኣብቲ ምርግጋእ እዚ ምስ ወሰድካ ብድሕሪኡ ግን ክውሰዱ ዘለዎም ኣዝዮም ብዙሓት ነገራት ኣለዉ። እንታይ እያ እታ ቀዳመይቲ? ብዝቐልጠፈ ንሕርቃንካ ክትቆፃፀር ስጉምቲ ምውሳድ እንድያ ከም ነጥቢ። ኣብኡ ከምኡ ንክትገብር ከዓ ንብዙሓት ነገራት ክግበር ይከኣል እዩ። ግን ኣብዚኣ ክብላ ዝደሊ ብዙሓት ፀሓፍቲ እውን ከም ዝብሎ ማለት እዩ፣ ኣብ ዝኾነ ናይ ኣንገር ማኔጅመንት መፅሓፍ ክተንብብ ከለካ ትሪኣ እታ ሳይንቲፊክ ዝኾነት ነገር ሕርቃን ሓፂር እዩ ዕድሚያ። ኦኬ፣ ሶ ኣነ እውን በታ ናተይ ዓቕሚ ሕርቃን ሓፃር ዕብዳን ወይ ዓባይ ዕብዳን እየ ዝብላ። ሕርቃንሲ ሓፃር ዕብዳን እዩ። ሕጂ ወለድና ክምስሉ ከለዉ እውን ሕርቃን ንእሽተይ ዕብዳን እዮም ኢሎማ። ንእሽተይ ክብሉ ከለዉ ነታ ሕፅረት ናይታ ግዜ ንምግላፅ እዮም ኢለ እየ ዝሓስብ ኣነ። ምክንያቱ ኣብ ኣበው ጌጋ የለን። ንሕና ኢና ኣብ ኣተረጓጉማ ኢና ክንጋገ ንኽእል እምበር ንሳቶም ጌጋ ይብሎም። እታ ኣበሃህላ ንዓይ ከም ትመስለኒ ማለት እዩ፣ ነታ ሓፃር ነታ ግዜኣሲ ሓፃር ምዃን እዩ። ስለዚ ሕርቃን ሓፃር እንድሕር ኮይና፣ እታ ተዕብደካ ግዜ ሓፃር እንድሕር ኮይና፣ ብዝከኣለካ መጠን ብዝቐልጠፈ ትቆፃፀራ፣ እታ ሓፃር ግዜ ከዓኒ ክትቀትላ ትኽእል ኢኻ ማለት እዩ። ስለዚ እታ ቀዳመይቲ ስጉምቲ ንሕርቃን ብዝከኣለካ መጠን ምቁፅፃር እዩ። ስለዚ ካብቶም ክትገብሮም ዘለካ ነገራት ኣብ ከምዚ ኩነታት ሕጂ ቀዳማይ እንታይ እዩ? እቲ ብዛዕባ እቲ ዝስምዓካ ዘሎ ሕርቃን ማለት እዩ፣ ትኽክል ሕቶ ምሕታት። ኣብቲ ትኽክል ሕቶ ትሓተሉ እንታይ ኢኻ ትብል? ብዛዕባ እንታይ እየ ዝሓርቕ ዘለኹ? ንምንታይ ብዛዕባ እዚ ጉዳይ እዚ ክንድዚ ዝኣክል ዝሓርቀሉ ዘለኹ? ክንድኡ ክሓርቀሉ ይግባኣኒ ድዩ? ስለዚ እዛ ሕቶ እዚኣ ሓቲትካ ንነብስኻ እንድሕሪ በዲህካያ፣ እዛ ሕቶ እዚኣ እንድሕሪ ሓቲትካያ፣ ሽዕኡ እዘን ሕቶታት እዚአን ምስ ሓተትካ ንኽትሃድእ፣ ንኽተስተንትን ዕድል ክትረክብ ኢኻ ማለት እዩ። ብድሕሪኡ ከመይ ግብረ መልሲ ከም ትህብ ምምራፅ። እንታይ ዓይነት፣ ከመይ ኣነ ግብረ መልሲ ዝህበሉ ነቲ ኩነታት? ናይቲ ሰብ ፅላሎት ዲኻ ክትከውን ትደሊ? ምክንያቱ ሰብ እንድሕሪ ሕሪቑካ ንሱ ይቆፃፀረካ እሞ ግብረ መልሲ ናቱ እንዳሃብካ ጥራሕ ዳርጋ ኣይጥዑይ ኣይፅሉል ኢኻ ትኸውን ማለት እዩ። ሕጂ እቲ ሰብ እቲ ከዓኒ ነቲ ህይወትካ፣ ነቲ ጉዕዞኻ፣ ነቲ ኣተሓሳስባኻ ንሱ ይቆፃፀሮ። ክንዲ ንስኻ ኣብቲ ድራይቪንግ ሲት ትኸውን፣ ኣብቲ ናይ መዘወሪ ናይ ኣውቲስታ ቦታ ትኸውን፣ ንሱ ንዓኻ እንዳዘወረ የሕርቐካ። ገለመታት ተሓራራቕ ርኢኹም ኣለኹም፣ ሰብ ብዝተፈላለየ መልክዕ የሕርቐካ እዩ። ስለዚ ኣብ ከምዚ ኩነታት ናተይ ግብረ መልሲ ከመይ ይኸውን ዘሎ? ናትካ ምርጫ እዩ፣ ናትኪ ምርጫ እዩ፣ ናተይ ምርጫ እዩ። ኦኬ፣ ስቕ ደ ክብል ዘለኒ? ክሃድመሉ ደ ዘለኒ? ግዜ ደ ክሽምት ዘለኒ? ከመይ ግብረ መልሲ ትህብ ናትካ ምርጫ እዩ። ክንጥንቀቅ ኣለና ማለት እዩ። ኣብ ከምኡ ኣብቲ ኣጋጣሚ እቲ ኦኬ፣ እዝን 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 ኣጋጢሙ ኣሎ፣ ናይቲ ዝስዕብ ግብረ መልሲ ንስኻ ግብረ መልሲ ክትወስድ እዩ ዝደፋፍኣካ ዘሎ እቲ ኩነታት። ኣብዛ ግዜ እዚኣ ብዛዕባ እቲ ግብረ መልሲ ናትካ ተግባር ሓላፍነት ክትወስድ ክትክእል ኣለካ። ኦኬ፣ እሱ ሓላፍነት ይወስድ ኣለኹ። ሕጂ ኣፍንጩ እንድሕር ኢለዮ ደም ክወፅእ እዩ። ኣፍንጩ እንድሕር ጉሲጠዮ ደም ክወፅእ እዩ። ዓይኑ እንድሕር ኣጥፊአዮ ኣሕዋቱ መፂኦም ዓይነይ ከጥፉኒ እዩ። ራይት? ክሳዱ እንድሕር ቆሪፀዮ ክሳደይ ክቆርፁኒ እዮም። ወይ ኣብ ፍርዲ ቤት ክኸይድ እየ ወይ ኣብ እስሪ ቤት ክበሊ እየ። ስለዚ ኦኬ፣ ሶ ከምዚኣ እንተ ገይረ ሳዕቤና እዚኣ እያ፣ ድሓረይ ንዓይ ከዓ እዚኣ እያ። ንውላድካ ከዓኒ ከምዚ እንተ ኢለዮ፣ እንተፀሪፈዮ፣ እንተሃሪመዮ፣ ከምዚ ተገይረዮ፣ እቲ ናቱ ሳዕቤን ሓላፍነት ምስካም ማለት እዩ። ስለዚ ኣብ ከምዚ ኩነታት እታ ካልእ ክትገብራ ዘለካ ኣብቲ ዝዓበየ ስእሊ ምድሃብ፣ ክንዲ እቲ ኣብቲ ዝነኣሰ ኣብታ ተጨቃጭቀካ ወይ ተዘራርበካ ዘላ ነገር ምድሃብ፣ ኣብቲ ዝዓበየ ስእሊ። ካልእ ወለዲ ክገብርዎ ዘለዎም ኣብዚ ስትራተጂ እዚ ኣብቲ ኩነታት ብዝከኣሎም መጠን ምህዳእ እዩ። ኦኬ፣ ኣብቲ ኩነታት፣ እታ ኩነታት እቲኣ ከተጋጥም ከላ ኩሉ ግዜ ህድእ ምባል። ህድእ ንምባል፣ ኣብ ከምዚ ኩነታት ህድእ ንምባል ክግበሩ ዝኽእሉ ነገራት ከዓኒ ብዙሓት ነገራት ኣለዉ። ኦኬ፣ ሶ ሕቶታት ምሕታት ኢልና ኣለና። ግቡእ ሕቶ ምሕታት፣ እቲ ብድሕሪኡ ከዓኒ ኣብ ከምዚ ኣብ ትሓርቀሉ ግዜ ኩሉ ግዜ ብዝከኣለካ መጠን ምህዳእ። ቀዳመይቲ፣ ዝኾነ ይኹን የጋጥም፣ ዝኾነ ይኹን ኩነታት ምስ ደቅኻ ይፈጸም፣ ነቲ ኩነታት ኣካቢድካ ዘይምርኣይ። ነቲ ኩነታት ተካብደሉ ምኽንያት የለን። ንምንታይ ኢኻ ተካብዶ? ቆልዒኦም ናትካ ዕድመ ንሳቶም ኣይበጽሕዎን። ክንድቲ ንስኻ ትፈልጦ ንሶም ኣይፈልጡን እዮም። ካልኣይ፣ ቆልዑ ኣይሕርቁን እዮም። ናይ ብሓቂ እንድሕሪ ተረዲእናዮም መድረኾም እዮም ዝሓልፉ ዘለዉ። ስለዚ ኣብዚ ትምህርቲ እዚ ባይዘወይ ንሕና ኣብ ቆልዑ ምዕባይ ኣብ ንሓርቀሉ ግዜ እንታይ ክንገብር ኣለና ኢና ንብል ዘለና እምበር፣ ቆልዑ ኣብ ዘሕርቁና ግዜ ኣይኮንኩን ኣነ ዝዛረብ ዘለኹ። ንሕና ኢና እቶም ንሓርቕ ዘለና። ቆልዑ ዝገብርዎ ነገር ባህርያዊ ክገብርዎ ዘለዎም ነገር እዩ። ግን ንሕና ኣብ ንደኽመሉ ግዜ፣ ንሕና ኣብ ዘይንሃድኣሉ ግዜ፣ ነቲ ኩሉ ግዜ ኖርማል ዝገብርዎ ዝነበሩ ነገር ብሕማቕ ነንብቦ፣ ሕማቕ ግብረ መልሲ ከኣ ንህብ። ስለዚ መብዝሕትኡ እቶም ቆልዑ ሎም ምሸት ነፃ ነውፃዮም። ቆልዑ ኣይሕርቁናን እዮም። ቆልዑ ከሕርቁና ከለዉ ዝበሃል ዘረባ ንግደፎ፣ ኣብቲኣ ክንተኣራረመላ ወይ ዝያዳ ንፅርቲ ክንገብራ ዝደልያ ማለት እዩ። ንሕና ኣብ ምእላይ ቆልዑ ኣብ ንደኽመሉ ወይ ኣብ ነንፀርፅረሉ፣ ኣብ ንሓርቀሉ ግዜ እንታይ ክንገብር ኣለና ኢና ንዛረብ ዘለና። ምኽንያቱ እቲ መብዝሕትኡ ግዜ እቶም ትሪገርስ፣ እቶም ዘሕርቁና፣ ንኽንሓርቕ ዝገብሩና ነገራት እቶም ቆልዑ ይኮኑን ዝበዝሐ ግዜ። እቲ ነብስና ምስ ደኸመ፣ እቲ ሓንጎልና ምስ ደኸመ፣ ብካልኦት ምኽንያታት ምስ ደኸመ ኢና ነቶም ቆልዑ ግብረ መልሲ ክንህብ ከለና ንሕና ንሓምቕ ዘለና ማለት እዩ። ስለዚ ነቲ ኣጋጣሚ ወይ ኩነት ኩሉ ግዜ ኣካቢድካ ዘይምርኣይ። ቆልዑ ዝሓልፍዎ ገድፍዎ እዮም፣ ሎማዓንቲ ዝገበርዋ ፅባሕ ይደግምዋን እዮም፣ ምኽንያቱ እንዳዓበዩ ይኸዱ ከለዉ ካልኦት እዮም። ስለዚ ኣብቲ ኩነታት ንሕና ኢና ኣካቢድና ንሪኦ እምበር ኣካቢድካ ምርኣይ ዘድልይ ኣይኮነን ማለት እዩ። ኣብቲ ካልእ ህድእ ክትብል ዝሕግዘካ፣ ቆልዑ ዝብልዎን ዝገብርዎን ነገር ኩሉ ውልቃዊ ጌርካ ዘይምውሳድ። እንታይ እዩ ቆልዑ ንኣብነት ንሳቶም ንኣብነት ኣብ ምጉባዝ ዝርከቡ መንእሰያት፣ ኦ ፍትሓዊ ኣይኮነን፣ ወይ ኣይፈትወክን እየ፣ ኣይፈትወካን እየ፣ ምሳይ ክትከዱ ኣይደልን እየ፣ ገለ ዝብሉ ኣዝዮም ኣሰንበድቲ ነገራት ክነግሩኻ ይኽእሉ እዮም። ኩሎም እቶም ኣሰንበድቲ ነገራት ዝህቡኻ ወይ ዝነግሩኻ ነገራት ብምልኦም ንዝደለይዎ ንኽረኽቡ ወይ ግበርዎ ዝበልካዮም ንኸይገብሩ፣ ኤመ ኣይፈትወካን እየ ወይ ከዓ ኣይፈትወክን እየ ዝብሉ እምበር፣ ናይ ብሓቂ ስለ ዘይፈትዉኻ ኣይኮኑን። ስለዚ ነቲ ንሶም ዝብልዎ ከማንሲ ውልቃዊ ጌርና ክንሪኦ ክንወስዶ የብልናን። እቲ ስነ ልቦና ናቶም ከዓኒ ክንርዳኣሎም ኣለና። ስለዚ ስቕ ኢሉ ከሕርቐና የብሉን። ገሊኡ ሰብ ጨርቂ ደርብየ እዩ ደቆም ኣይፈትወክን እየ ንዓይ ወይ ትጭቁንኒ ኣለኺ፣ እዚ ፍትሓዊ ኣይኮነን ገለ እንዳበሉ፣ ካብ ትፅቢቶም ወፃኢ ዘረባታት ክዛረብዎም ክጅምሩ ክርእዩ ከለዉ ወለዲ ብጣዕሚ በቃ ክሓርቁ ክእሉ እዮም፣ ጨርቆም ክድርብዩ ይኽእሉ እዮም። ግን እቲ ብድሕሪኡ ዘሎ ምኽንያት ነቲ ክገብርዎ ዝደለኻዮም ንኸይገብሩ ወይ ከዓኒ ንኽረኽብዎ ዝደለዩ ንኽረኽቡ ዝገብርዎ ደኣ እምበር ናይ ብሓቂ ጸሊኦምኻ ገለ ኣይኮኑን። They don't care። ጽንሕ ኢሎም ድሕሪ ሓደ ደቂቕ ይፈትዉኻ እዮም። ቅድሚ ሓደ ደቂቕ ይፈትዉኻ ነይሮም እዮም፣ ንዝደለይዎ ንኽረኽቡ ጥራሕ እዮም ዝብልዎ ዘለዉ። ስለዚ ኣብኡ ልቦና የድልየካ ማለት እዩ። ካልእ ንቆልዑ ካብ ምውቃስ ምጥንቃቕ። ቆልዑ ዝኸድዎ ዘለዉ፣ ዝገብርዎ ዘለዉ ኩሉ ነገር ኣካል ጉዕዞ ናይቲ ዕብየቶም። ስለዚ ከምኡ ክኸውን ምዃኑ ክትፈልጥ ክትርዳእ ክትክእል ኣለካ። ንስኻ ናይ ቁልዕነትካ ግዜ እንተዘኪርካ፣ ንስኻ ናይ ንእስነት ግዜኻ እንድሕር ዘኪርካ፣ ከምኡ ዓይነት ባህሪ ኢኻ ተርኢ ነርካ። ስለዚ ንሳቶም ካብ ሰማይ ዝመፁ ፍጡራት ኣይኮኑን፣ ከማኻ ካብቲ ትሓልፎ ዘለኻ ጉዕዞ ዝሓልፉ ዘለዉ ፍጡራት እዮም። ስለዚ ንዓኣቶም ኩሉ ግዜ ካብ ምውቃስ ምጥንቃቕ። እቲ ካልእ ሕነ ክትፈዲ ዘይምሕሳብ። ኦኬ፣ ኣብ ትሓርቀሉ ግዜ ወይ ኣብ ፐርሲቭድ ኣሕሪቆምኒ ኣለኹ ኢልካ ዋላ ኣብቲ ርዳእሉ ግዜ ዘይሕረቑኻ ከለዉ ንስኻ ኢኻ ምኽኣል ስኢንካ ዘለኻ። ኣብ ትሓስበሉ ግዜ እውን ሕነ ክትፈዲ፣ ደሓን ከርእየ እየ፣ ክፀፍዖ እየ፣ ክሃርሞ እየ፣ ክሃርማ እየ ገለ ኢልካ እንታይ ሽሙ ዘይምግባር ማለት እዩ። ካልእ ነቲ ኩነታት ሃዲእካ ንምሓዙ ኩሉ ዝከኣለካ ምግባር ማለት ከም ሰብ ናትካ ሓላፍነት፣ ወለዲ ናትኩም ሓላፍነት ኣለኩም ነቲ ኩነታት ንክተህድእዎ ዝከኣለኩም ክትገብሩ ማለት እዩ። ያ፣ ኣብ ከምዚ ኣብ ትሓርቀሉ ግዜ ብዙሕ ግዜ ዝረአ ተርእዮ እንታይ ኣሎ? እዚ ምስትምሳል እዩ። ኦኬ፣ ምስትምሳል ዝበሃል ነገር ኣሎ። ስለዚ ከም ወለዲ ንዓይ ዝሓልየለ የብለይን፣ ሰብኣይ ሃቢ በዚ መግቢ ቀርቢ ይብል፣ ወይታ ሰበይቲ ከምዚ ኣነ በረኻ ውዒለ መፅየ፣ እዞም ቆልዑ ከምዚ ኮይኖም ገለ እንድሕሪ ናይ ምስትምሳል ሰይጣን ጋልበካ ኣሎ ኮይኑ ብጣዕሚ እዩ ሓደገኛ። ስለዚ ኣብ ከምዚ ኩነታት ብዛዕባታ ሸዓ ትፍፀም ዘላ ደኣ እምበር ንዓይ ኩሉ ግዜ ከምዚ፣ ንዓይ ኩሉ ግዜ ከምዚ ገለ ዝበሃል ነገር፣ ንዓይ ዝሓልየለ የብለይ፣ ንዓይ ዝኹነኒ የብለይ እንዳበልካ ኣሉታዊ ዝኾነ ኣተሓሳስባ እንድሕሪ ኣብ ውሽጥኻ ክተስርፅ ፈቲንካ፣ ኣካል ናይቲ ግብረ መልስኻ እንድሕሪ ክትገብሮ ፈቲንካ መብዝሕትኡ ግዜ ሓደገኛ እዩ። እቶም ከምኦም ዓይነት ስምዒታት እንድሕሪ ኣለውኻ ኮይኖም ካልእ መዓልቲ ካብታ ጉዳይን ኣርእስትን ፈሊኻ ካልእ መዓልቲ ክትዛረበሉ ትኽእል ኢኻ። ኣብ ከምዚ ኩነታት ግን ካብ ግዜ መርዓኻ ጀሚርካ ወይ ካብ ዝውለዱ ካብ ዝጥነሱ ጀሚርካ ነቶም ቆልዑ ብኩሉ ሸነኽ እንዳነቐፍካዮም እንዳስተማሰልካን እንድሕሪ ምፂኻዮ ነቲ ጉዳይ ኣይተኣልዮን ኢኻ፣ ኣይተመሓድሮን ኢኻ። ህድኣት ዝበሃል ነገር ከዓ ኣይመፅእን እዩ። ብምርጫኻ እንታይ ክትገብር ትኽእል ኢኻ? እዚ ኣምባጋሮ ክትከፍቶ ትኽእል ኢኻ ኣብቲ ገዛ ማለት እዩ። ስለዚ ኣብ ግዜ ሕርቃን ኣብ ዝስምዓካ ግዜ፣ ኣነ ኣይበልኩም ቆልዑ ኣብ ዘሕርቑኻ ግዜ ኣይበልኩም፣ ሕርቃን ኣብ ዝስምዓካ ግዜ ነቲ ኩነታት ካልም ንምግባር፣ ንምህዳእ፣ ነቲ ኩነታት ንምህዳእ ሓላፍነት፣ ቀዳማይ ሓላፍነት ትስከም ንስኻ ንስኺ ኢኺ ማለት እዩ። እዚ ከዓኒ ነቲ ኩነታት ብኩሉ መለክዒታቱ እንድሕር ረጋጊእኻዮ ነገር ሰላም ክኸውን ይኽእል እዩ። ካልእ ሕጂ ሕርቃን ይስምዓካ እዩ። ሕርቃንካ ነቶም ቆልዑ ክተውፃሎም ትኽእል ኢኻ። ግን ካብቶም ሕርቃንካ ተውፃሎም ዘለኻ ቆልዑ ወፃኢ ጠንቂ ሓራቕ ዝገብረካ ዘሎ ነገር ምርዳእ ብጣዕሚ ኣዝዩ ኣገዳሲ እዩ። እዚ እንታይ እዩ? Identifying your triggers። ሕጂ ንኣብነት ኣብ ግዜ ጥንሲ ሕርቕ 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 እንዳወሰኸት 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 ካብ ግዜ ጥንሲ ትጅምር ክሳብ ግዜ ሕርሲ፣ ክሳብታ መዓልቲ ሕርሲ እቲ ሕርቃን ሕርቃን እንዳወሰኸት እያ ትኸይድ መስለኒ። ኦ ሎማዓንቲ ገርጨውጨው ብሉ ኣለዉ፣ ኣቦኺ ስቕ በሊ ገለ ሰሚዕኩሞ ዲኹም? እዚ ኦ ሰብኣይ ሎማዓንቲ ሓላፊ እዩ ድዩ ተባኢስዎ መፅዩ፣ ወይ ገንዘብ ድዩ ሓፂርዎ፣ ሰበይቲ ገንዘብ ሃበኒ ኢላ ንሱ ኣይህብን ኢሉ ገለ ዘንፀርፅረካ ምኽንያት ጠንቂ ብድሕሪት ኣሎ። ቆልዑ መብዛሕትኡ ግዜ ኣይኮኑን። ስለዚ ከም ወለዲ ሓላፍነትና ነቲ ፀርፀር ከም ንብል ዝገብረና ዘሎ ነገር ምልላይ እዩ። ነዚ ነገር እዚ ኣለሊኻ ምፍላጡ ኣብ ምእላይን ምምሕዳርን ሕርቃን ኣዝዩ ሓጋዚ ነገር እዩ። ብዙሓት እዮም እቶም ትሪገርስ ክኾኑ ዝኽእሉ ወይ እቶም ጠንቂ ንቀጨውጨው ከም ዝብለና፣ ገርጨርጨው ከም ንብል፣ ከም ንሓርቕ፣ ገለ ከም ንፃረፍ፣ ከም ንቁጣዕ ክገብሩና ዝኽእሉ ጠንቂ እቶም ቆልዑ ዘይኮኑሲ ካልኦት ማለት እዩ። ካልኦት ኣዝዮም ብዙሓት ክኾኑ ይኽእሉ እዮም። ሕጂ ነቶም ብዙሓት ነገራት እቲኣቶም ኣይደንቲፋይ ምግባሮም ከዓ ብጣዕሚ ወሳኒ እዩ። ስለዚ ሓደ ካብኦም ድቃስ እዩ። ድቃስ ንዝኾነ ይኹን ስሩዕ ማለት እዩ፣ ከማይ ድሕር ኮይኑ ሰብ ካብ 6 ክሳብ 8 ሰዓት እቲ ኣቨሬጅ ሰብ ክድቅሰሉ ዘለዎ እዩ። ስለዚ ትማሊ ካብ 8 ሰዓት ደቂሰ እየ፣ ሎሚ 8 ሰዓት ክድቅስ እየ፣ ፅባሕ 8 ሰዓት ክድቅስ እየ። 1 ሰዓት ኣብ መዓልቲ፣ 2 ሰዓት ኣብ መዓልቲ ብ24 ሰዓት እንድሕር ደቂሰ ግን ምስ ጎረቤተይ ወይ ምስ መናብርተይ ጥራሕ ዘይኮነስ ምስ ኣብ ዓለም ሙሉእ ዘለዉ ሰባት እውን ክትበኣስ ትኽእል ኢኻ። ምናልባት እዚኣ ኒክለር እንድሕሪ ሒዝካያ ኣለኻ እውን ኒክለር እውን ክትትኩስ ትኽእል ኢኻ። ከስ ኩሉ ግዜ ሰብነትና ስሩዕ ዝኾነ ናይ ድቃስ ግዜታት ኣለዎ። ስለዚ ናይ ድቃስ ሰዓታትካ ትኽክል ኣሎ ድዩ የለን ቸክ ምግባር ፅቡቅ እዩ። ሓደ ካብቶም ትሪገርስ እዮም። ቅድም ቆልዑ ይኮኑን ዘሕርቑ ዝበልክዎም፣ ሕጂ ናብአን ክንመፅእ ኢና። ቁጠባዊ ኩነታትካ ቸክ ምግባር፣ ትፅቢታትካን ኩነታትካን። And then ቁጠባዊ ኩነታት ብዝሒ ምህላው ዋሕዲ ምህላው ገለ ኣይኮነን። እቲ ኣብቲ ውሽጢ ስድራ ቤት ዘሎ ትራንስፓረንሲ። ኦኬ፣ ሰብኣይን ሰበይትን ትራንስፓረንት ኮንካ፣ እዚአን እየን ዘለዋና፣ ኣበይ ነመሓድረን፣ ኣበይ ነውፍረን፣ ኣበይ ይቀመጣ፣ እንታይ ሽሙ ይኹና እንድሕር ተባሂልካ፣ ብዛዕባ ቁጠባ ብዙሕ ትበኣሰሉ ምክንያት የለን። ዘለካ ኣከኣኢልካ ካዊንካ ክትከይድ ትኽእል ኢኻ። ግን እንድሕሪ ኣብቲ ገዛ ትራንስፓረንሲ ዘየሎ ኮይኑ፣ ቁጠባዊ ሽግር ኣብታ ቤትካ ትጅምር። ኦፍ ኮርስ ስራሕ ትስጎግ እንድሕር ኣለኻ ኮንካ ወይ ስራሕ እንድሕር ትስእን ኣለኻ ኮንካ፣ ዝተፈላለዩ ምክንያታት ካልኦት ሽግራት እውን ክህልው ይኽእሉ እዮም። ስለዚ ቁጠባዊ ነገር ተራ ኣለዎ ብኩሉ ሸነኻቱ። ንዕኡ ኩሉ ግዜ ብጥንቃቐ ምሓዙ ፅቡቅ እዩ። ርድኢትካ ኣብ ልዕሊ ደቅኻ ማለት እዩ። ዝኾነ ይኹን ሰብ ኦፍ ኮርስ እዚ ርድኢትካ ሕጂ እዞም ንብሎም ዘለና ናይ ሕርቃን ነገራት ኣብ ቆልዑ ስለ ኣድሂብና ንዛረበሉ ዘለና እምበር፣ ኣብ ዝኾነ ይኹን ነገር ኣብ ሂወትና ኣብ ምንባር ኩላቶም ኣፕላይ ይገብሩ እዮም ባይ ዘ ወይ። ስለዚ ርድኢትካ ኣብ ከባቢኻ ዘለዉ ቆልዑ ወይ ኣብ ከባቢኻ ዘለዉ ሰባት፣ ኦ በቃ ንዓይ ከሕርቁ ዝተዓጥቁ እዮም ገለ እንዳበልካ ትሓስብ እንድሕር ኮንካ፣ ወላ ንእሽተይ ነገር ክገብሩ ከለዉ ፍሌር ኢኻ ትገብር። ንእሽተይ ነገር እንታይ ሽሙ ክትገብረካ ትኽእል። ስለዚ ርድኢትካ ናትካ ብኸመይ ተንብቦ ነቲ ነገር። ቁፅሪ 6ስ በቲ ሓደ ሸነኽ ዘሎ ሰብ 9 የንብባ፣ በቲ ሓደ ዘሎ ከዓ 6 የንብባ ኣይኮነን። ስለዚ ናይቶም ቆልዑ ተግባር፣ ምንቅስቃስ፣ ፀወታ ገለ ብዘይፍትሓዊ መንገዲ ክትቁጣዕ ትኽእል ኢኻ፣ ቁጥዕ ብልዕሊኦም ክተርኢ ትኽእል ኢኻ። ስለዚ ርድኢትካ ናትካ ኣቲቲዩድ፣ እቲ ማይንድሰት ናትካ ከመይ እዩ ኣብ ልዕሊ እቶም ቆልዑ ናካውኖም? ንገሊኦም ሰባት ናይ ቆልዑ ፀወታ ዋላ እኮ እዩ በቃ ዓቕሎም ዘፅብበሎም። እቲ ንግደፎም ሞኒ እቲ ዘሕርቕ ነገር ኢልና ንሓስቦ፣ ዋላ እቲ ድምፂ ናይ ቆልዑ፣ እቲ ፀወታ ናይ ቆልዑ፣ እቲ ሕቶ ናይ ቆልዑ ዋላ እዚ ዘጨንቖም ሰባት ክህልው ይኽእሉ እዮም፣ ዘንፀርፅሮም ክህልው ይኽእሉ እዮም። ራይት? ስለዚ እቲ ኣቲቲዩድ ናትካ ወሳኒ እዩ። ካልእ እቲ ኩነተ ኣእምሮኻ፣ ዩር ሙድ፣ ኣብ ከመይ ኩነታት ኣለኻ? ሎማዓንቲ ባህ ኣይበለንን፣ ሎማዓንቲ ኮርየ ኣለኹ፣ ሎማዓንቲ ከምዚ በቃ መሳኪን ቆልዑ በቃ ወላ ሓንቲ ነገር ከይገበሩ ዓንፆ ዓንፆ ንማዕፆ ዝበሃል ነገር፣ ኩነተ ኣእምሮኻ ናትካ ኣብ ካልእ ሙድ ስለ ዘለኻ ጥራሕ ክተርግፈሎም ትኽእል ኢኻ። ስለዚ ኩነታትካ ተረዲእካ ንሕርቃንካ ከዓኒ ክትቆፃፀር ፀገም የብሉን ማለት እዩ። ሕጅን ቀደምን ዝፀልዉኻ ሰባት ኩሉ ግዜ ምልላዩን ኣፍልጦ ምሃቡን ብጣዕሚ ፅቡቅ እዩ። ሕጅን ቀደምን ዝፀልዉኻ ሰባት እንታይ ማለት እዩ? ኣብ ከባቢኻ ሕጂ ዝፀልዉኻ ናትካ ሮል ሞዴል ሰባት ኣለዉ። ንኣብነት በዓልቲ ቤትካ ወይ በዓል ቤትኪ መንገዲ ግርጭታት ዝፈትሓሉ እንድሕሪ ብማህረምትን ብፀርፍን ገለን ኮይኑ፣ ንስኻ ከዓ ተመሊስካ ኣብ ልዕሊ እቶም ካልኦት መንገዲ ከምኡ ኢኻ ኣፕላይ ትገብር። እንታይ እዩ ዝብል? ዝበዝሐ ናይ ሳይኮሎጂ መፅናዕትታት እንታይ እዩ ዝብል? ኣብ ከባቢኻ ዘለዉ ሓሙሽተ ሰባት ንባህርያትካ ይፀልውዎ እዮም ወይ ከዓ ይትንክፍዎ እዮም። ስለዚ ኣብ ከባቢኻ ዘለዉ ሰባት ኣተዓባብያ ቆልዑ፣ ስታይል ናቶም፣ ገለ ስትራተጂ ናቶም ከመይ እዩ፣ ንሱ ንዓኻ ክፀልወካ ይኽእል እዩ። ሓደ ንስኻ ዝዓበኻሉ ቀደም ካልኦት ሰባት ዝፀለዉኻ ፅልዋ እውን ርእሱ ዝኸኣለ ናቱ ታሽሙ ኣለዎ። ስለዚ ንዕኡ ምፍላጥ ከዓኒ ብጣዕሚ ብጣዕሚ ፅቡቅ እዩ። ካልእ ዘለካ ፀቕጥታት ናይ ህይወት ብምልኦም ምድህሳሶም ፅቡቅ እዩ። ዋት ላይክ ኣነ ብስርሐይ ከመይ ኣለኹ፣ ምስ ኣዕሩኽተይ ከመይ ኣለኹ፣ ምስ ከባቢየይ ከመይ ኣለኹ፣ ብዙሕ ሰብ ይፀልኣኒ ዶ፣ ብዙሕ ሰብ ይፈትወኒ? ኣብ ህይወተይ ላይክ ሰብን ኣምላኽን ዝፈትዎ ስራሕ ድየ ዝሰርሕ ዘለኹ ወይስ ኣምላኽ ዘይፈትዎ፣ ሕልናይ ዘይቅበሎ? እቲ ሕልናኻ ዝቕበሎ ትገብሮ ነገር መብዝሕትኡ ግዜ ኣብ ኣእምሮኻ ጭንቀት ኣይገብረልካን። ሕልናኻ ዘይቅበሎ ነገራት ብዝሒ ትሰርሕ እንድሕር ኣለኻ ኮንካ ግን ስትረስ ክገብረልካ ናይ ግድን። ስለዚ እዚኦም ከዓኒ እቲ ዘለካ ፀቕጢ ካብቲ ርኡይ ዝኾነ መዓልታዊ ኣብ መነባብሮና ዝመፅእ ክሳብ እቲ ሕልናኻ ዝኩሕኩሕ ነገራት ንዓኣቶም እውን ኣብ ናይ ሕርቃንካ ተራ ኣለዎ። ካልእ ምስ ሰባት ዘለካ ምቅይያም፣ ሕሉፍ ቂም፣ ሕሉፍ ቂም፣ ራይት? ካልኦት ሰባት ዘሕረቑኻ፣ ዘቐየሙኻ፣ ገለ ገለ እንድሕር ኣለካ ኮይኑ፣ ንሱ እውን ኣብቲ ባህርያት ናትካ፣ ኣብቲ ፐርሰናሊቲ ናትካ ኢንተርፌር ክገብር ይኽእል እዩ፣ ጣልቃ ክኣቱ ይኽእል። ስለዚ ነዚ እውን ምፍላጡ ፅቡቅ። ካልእ ዝገርመኩም ኣብ ምስላ ናይ ትግርኛ እንታይ ኣሎ? ዝጠመየ ሰብኣይ ይድቅስ፣ ዝጠመየ ሰበይቲ ተልቅስ ዝበሃል ኣሎ። ራይት? ምስላ ሰሚዕኩማ ትፈልጡ ትኾኑ ኢለ ተስፋ ይገብር። ዝጠመየ ሰብ፣ ብዙሕ ሰብ እንድሕሪ ጠሚዩ ዓስዓስ ዝብል ኣሎ፣ ራይት? ዓስዓስ ዝብል፣ ዋዋ፣ እዞም ሰብኣይ ዓስዓስ ዝብል ኣሎ፣ እዛ ሰበይቲ ዓስዓስ ትብል ኣላ ሎሚ ገለ ዝበሃል ዘረባታት ሰሚዕኩም ትኾኑ መቸም። ምብላዕናን ኣብ ክስታይና ዘሎ ሽኮር፣ ዓቐን ሽኮር፣ ኣብ ሰብነትና ዘሎ ዓቐን ሽኮር ንናትና ሙድ ይፀልዎ እዩ። ራይት? ስለዚ እንድሕሪ ሰብነትና ጠምዩ ናይ ምግንዛብ ክእለትና፣ ናይ ፕሮብለም ሶልቪንግ ክእለትና ክጎድል ስለ ዝኽእል ጥንቃቐ ምግባር ከድልዮ እዩ ማለት እዩ። ስለዚ እዚኣቶም ኩላቶም ኣብቶም ትሪገርስ ናትና ክንሓርቕ ከለና ነዚኣቶም ክነስተብህለሎም ኣለና ማለት እዩ። ሽዕኡ ንናይ ሕርቃን ስምዒታት ንኣብነት ከምዚ ማይ እንድሕሪ ተፈርሽሑ ኣሎ ኮይኑ ወይ ብሓንቲ ቡምባ ማይ ተፍስስ እንድሕሪ ኣላ ኮይናስ ኣብታ መይን መዕፀዊ ከድካ ኢኻ ዕፅው ተብላ። ኤሌክትሪክ እንድሕሪ ክህሉ ዘይደሊኻዮ እቲ መብራህቲ ከዓኒ ስዊች ትገብሮ፣ እቲ ገመድ ተላጊቡ ዘሎ ትፈላልዮ ማለት እዩ። ስለዚ ሕርቃን ኣብ ዝስምዓካ ግዜ፣ ሕርቃን ኣብ ዝስምዓና ግዜ ዝበዝሐ ግዜ እንታይ እዩ ዘጋጥም? ኩሉ እቲ ኤነርጂ ናብ ሓደ ነገር ነዋፍሮ ማለት እዩ። ድሓር እዚ ዓይኒ ብለይ ስኒ የብለይ ዝበሃል ኣዘራርባ ኣለና። ዓይኒ ብለይ ስኒ ብለይ ንነገራት ትገብር ማለት እዩ። ሕጂ ዓይኒ ብለይ ስኒ ብለይ ነገራት ክትገብር ከለኻ ከምዚ ቀደም እንታይ ይበሃል ነይሩ? I don't know ክሳብ ሕጂ እቲ ኣበሃህላ ኣሎ ድዩ የለን እንድዒ፣ ግን ፍቕሪ ዕውር ገለ ዝበሃል ነገር ኣሎ ኣይኮነን? Maybe ፍቕሪ የዕውር እምበር ፍቕሪ ዕውር ኣይኮነን፣ right? ፍቕሪ ግን ከዕውረካ ይኽእል እዩ። ኩሉ ነገር ኣድህቦ ካብ ሓደ ነገር ክገብረካ ይኽእል እዩ ማለት እዩ። ዋ፣ ሕርቃን ከዓ የዕውር እዩ። ሕርቃን የዕውር እዩ። ልክዕ ነቲ ኣእምሮና ከም ግመ ኮይኑ እዩ ዝዕፍኖ፣ ይዕፍነካ። ናይ ምግንዛብ ክእለትካ ኣንተ ወይ ጠቒሶ ነይረ። ናይ ምግንዛብ ክእለትካ ይደክም፣ ናይ ፕሮብለም ሶልቪንግ ክእለትካ ይኸውን፣ ናይ ተሓታትነት እንታይ ሽሙኻ ይኸውን። ስለዚ ኣብዚ ግዜ እዚ ሓደገኛ ኢኻ ኮንካ ዘለኻ። ስለዚ ሓደ ሰብ ኤሌክትሪክ እንድሕር በቲኣ ሒዛቶ ኣላ ኮይና፣ እንተኽኢልካ እታ ሶርስ ናታ ነቲኣ ኤሌክትሪክ እንድሕር ኣጥፋእ ኣቢልካያ፣ እታ ኤሌክትሪክ ኣይትኸዶን እያ ዘላ ማለት እዩ። ስለዚ ኣብ ግዜ ሕርቃን ከዓኒ ንዝተወሰነ ግዜ እታ ኮኔክትድ ኮይና ዘላ ናይ ምልባዓ ፖሲቢሊቲ ኣብታ ሶርስ ኢኻ ተጥፍኣ፣ ኣብ ካልእ ከይከደት ከላ ማለት እዩ። ስለዚ ካብቶም ክትወስዶም ትኽእል ስጉምትታት ካብቲ ቦታ እልይ ምባል፣ right? ሕርቃን ኣብ ዝስምዓካ ግዜ ወይ ምስቶም ቆልዑ ዲኻ ትጋራጮ ዘለኻ ወይ ኣብቲ ስድራ ቤት ዲኻ ግርጭት ዘለካ፣ ንዝተወሰነ ግዜ፣ ንዝተወሰነ ሓፃር ግዜ። ምክንያቱ መፅናዕትታት ክሳብ ሕጂ ዝሕብርዎ ዘለዉ ሕርቃን ዕድሚያ 10 ደቂቕ ጥራሕ ማክሲመም፣ እቲ ዝዓበየ ሕርቃን ኣብ 10 ዓመት ኣይኮነትን ትመውት። ሕርቃን ኣብ 10 ደቂቕ ክትመውት ትኽእል እያ። እቲ ሓደገኛ ሓደጋታት ክተውርደላ ትኽእል ተን ቀዳሞት 10 ደቂቕ እየን። Right? ስለዚ ኣብኣ ተኽኢልካ እልይ ትብል ካብታ ቦታ። እልይ ትብል ብዝኾነ ይኹን መለክዒ። እቲ ኤነርጂ ናብኡ ዝዋፈር ዘሎ ተጉድሎ። Right? ንዕኡ ክተጉድል ከለኻ እንታይ ኢኻ ትገብር? ቀላል እያ እኮ። ንዕኡ ክተጉድል ከለኻ just እንተደሊኻ ክሳብ 30፣ እንተደሊኻ ክሳብ 10፣ ዝተወሰና ደቃይቅ ግን ብሬክ እንድሕር ጌርካያ ንዓኣ፣ ካብታ ግናይ ሰዓት እቲኣ ቁርፅ ኢሉ ኣሎ። ምክንያቱ እቲ ሓሳብካ ብምሉእ ሓይልኻ ናብቲ ዝነበረ ነቲ ሓይልኻ ኣጓዲልካዮ ኣለኻ ማለት እዩ። ብምስትንፋስ ጥራሕ ኢና ንብል ዘለና። ራይት? ስለዚ ነታ ኤሌክትሪክ ቁርፅ ኣቢልካያ ኣለኻ፣ ተቆሪፃ ኣላ። ሓደ፣ ክልተ፣ ሰለስተ፣ ኣርባዕተ ክትቆፅር ትኽእል ኢኻ። ወይ ኣብታ ግዜ እቲኣ ድውል ኣቢልካ ምስ ካልኦት ሰባት ትዘራረብ። ሕፅር ዝበለት ግዜ ዋላ ብዛዕባኡ ትዛረብ፣ ብዛዕባ ካልእ ትዛረብ። ሆሊደይ እንታይ ትሓስብ ኣለኻ? ናበይ ንኺድ ሆሊደይ ዋላ ክትብል ትኽእል ኢኻ። So divert፣ ክስቶ ሕሪቑኒ ገለመታት ገለ እንዳበልካ ዘይኮንካ ናብቲ ካልእ ሰብ ትድውል ሲ፣ ዋላ ብዛዕባ ካልእ ነገር ትዘራረብ ማለት እዩ። ሽዕኡ ግዜ ረኺብካ ኣለኻ። ኣብ ስራሕና ዝኾነ ይኹን ነገር ዓበይቲ ዓበይቲ ዘሕርቑ ፍጻሜታት እንድሕሪ ኣጋጢሞም፣ ከም ማናጀር ዋላ ሓንቲ ትገብር ኒኻ፣ ውሕጥ ኢኻ ክተብላ ዘለካ። So ኣነ ዝገብራ ዝነበርኩ እታ መጀመርታ ቅድሚ ነታ ቴሌፎን ኣልዕል ኣቢለ ቅድሚ ምድዋለይ ወይ ከዓ ነታ ኢሜይል ዝፀሓፍክዋ ቅድሚ ምስዳደይ፣ ኣብቲ ኦፊስና ዘለዋ ኣትክልቲ ብምሉአን ማይ የስትየን። ምስ ሰብ ኣይዛረብ፣ ምስ ገለ ይዛረብ። ምስተን ኣትክልቲ ኣብታ ኦፊስና ዘለዋ ንብምሉአን ከይደ የስትየን ማይ ማለት እዩ። ድሓር ኣስትየን ክሳብ ዝምለስ ነተን ኣትክልቲ ሓደ ሓሙሽተ ሽዱሽተ ኣብታ ፍሎር ናትና ኣለዋ። ንዕአን ኣስትየን ክሳብ ዝምለስ I become very reasonable. Every anger፣ ንኣብነት ሆም ኦፊስ ክሕርቁና ይኽእሉ፣ too much ይሕርቁና፣ ምሻለዉ በቃ ትካላት ክሕርቁና ይኽእሉ፣ ውልቀ ሰባት ክሕርቁኻ ይኽእሉ። ግን at the end of the day ናብቶም ውልቀ ሰባት ኢኻ ኢሜይል ትሰድድ ወይ ቴሌፎን ትድውል ወይ ገለ ትጓየቕ ገለ። So ቅድሚ ከምኡ ምግባረይ ዝኾነ advocacy ስራሕ ቅድሚ ምስርሐይ I just do something፣ እቲ ኣንገር ናተይ ማነጅ ይገብሮ። ድሓር እተን ኣትክልቲ ኣስትየ ክሳብ ዝምለስ already ኣመሓዲረዮ ኣለኹ ሕርቃነይ ማለት እዩ። ብዙሓት ሰባት ነቲ ሕርቃኖም ንኸመሓድርዋ ንዝተወሰነት ግዜ ደቂቕ ከይዶም ድቅስ ክብሉ ይኽእሉ እዮም። ሽፍን ኢሎም ኮበርታ ስቕ ትብል። ናትካ መንገዲ እዩ። ገለ ሰባት ጸሎት ክገብሩ ይኽእሉ እዮም። ገለ ሰባት ብናቶም ኢማጂኔሽን እንተደልዮም ናብ ናይ ኣማዞን ሩባ ይኸዱ፣ እንተደልዮም ናብ ናይ ዓዶም ጎቦ ይኸዱ፣ እንተደልዮም ናብ ናይ መዓልቲ መርዕኦም ይዝክሩ። በቃ እስኪ እታ መዓልቲ መርዓና በቃ እታ ሆ ተባሂላ ክትእቶ ከላ ቡም ቡም ዝነበረታ ድሓር ክሳብ ስቴጅ ትበፅሕ ብኢማጂኔሽን ካልእ ኩሉ ነገር ካት ኦፍ ጌርካ ቆሪፅካ ማለት እዩ። ብዛዕባ እታ መዓልቲ መርዓ ጥራሕ ትሓስብ። ሽዑ በቃ ናብ ሪዝናብል ሰብ ተመሊስካ ኣለኻ ማለት እዩ። ስለዚ ነታ ሕርቃን ኣብታ ዝተወሰነት ግዜ ንምቁፅፃራ ክትወስዶም ትኽእል ስጉምትታት ኣሎ። So ከምቲ ዝበልክዎ ካብቲ ቦታ ምእላይ ኣሎ። ነቲ ዘሕርቐካ ነገር ካብ ምኩምሳዕ ምቁጣብ ኣሎ። ንዕኡ ብዛዕባኡ ክንዲ ትሓስብ ብዛዕባ ካልእ ነገራት ትሓስብ ማለት እዩ። ብሓሳብ ናብ ዝመረፅካዮ ቦታ ምጉዓዝ። ኣነ እዚኣ ብጣዕሚ እየ ዝፈትዋ። ብዘይ ገንዘብ፣ ከይለመድካያ ኣይትለምዳን ኢኻ፣ ግን እንተለሚድካያ ብጣዕሚ እያ ጥዕምቲ። ዓይንኻ ዕፍን ተብል፣ ዓይንኻ ትሽፍን፣ ኣብ ሓንቲ ነገር ተድህብ፣ ናብ ዝደለኻዮ ቦታ፣ ናብ ዝደለኻዮ ጎቦ፣ ናብ ዝደለኻዮ ሩባ፣ ናብ ዝደለኻዮ ጽምዋ ትኸይድ። ኣብኡ ሽዕኡ ኣብቲ ቦታ ኾንካ ነቲ ኣዕዋፍ ድምፂ፣ ኣብኡ ዘሎ ናይ ኣዕዋፍ ድምፂ ትሰምዖ። በቃ ተኣምራት እዩ። ሽዑ ህልም ትብል ትኸይድ ትወድያ። ኣበይ ጸኒሕና? ኣነ ሕጂ ከይደ ጸኒሐ። ብዛዕባ ሕርቃን ዶ ገለ ዶ ዝበሃል ነገር ሲ በቃ ከይዱ ገዲፉኒ ማለት እዩ። So that is ነታ ዝነበረት ሓጻር ግዜ ሲ ብሬክ ትገብራ። You could focus። ዋላ ኣብታ ገዛኻ ትሰምዓ ዘለኻ ሓንቲ ድምፂ ኩሉ ነገር ገዲፍካ ነታ ድምፂ እቲኣ ጥራሕ ትሰምዕ። ኩሉ ነገር ምርኣይን ምስማዕን ምሕሳብን ገዲፍካ ነታ ድምፂ እቲኣ ጥራሕ ትሰምዕ። ሽዕኡ ትርስዖ፣ ተፈላሊኻ ኣለኻ ማለት እዩ። ስለዚ እንታይ እያ? ኩሉ ግዜ እታ ሰርኪት ብሬከር እያ። ንዓኣሲ ትፈልያ ማለት እዩ። እታ ግዜ ሕርቃን ከምዚ ዓይነት ስጉምቲ ክትወስድ ትኽእል ኢኻ። እቶም ብሓፈሽኡ ነዚኣቶም ንምጉዳል ከዓ ክትወስዶም ትኽእል ነገራት ከዓ ኣለዉ። ካብ ተጎዳእቲ ነገራት ምውሳድ ምቁጣብ። ሕጂ ብዙሓት ሰባት ከም ኣንገር ማኔጅመንት ክሓርቁ ከለዉ መስተ ምስታይ፣ ገለ ገለ ምሻሎ ዝተፈላለዩ ነገራት ዝበሃሉ ነገራት ኣለዉ። ከምኣቶም ነገራት ምጥፋእ። ናይ ስምዒት፣ ሶሪ፣ ናይ ጥምየት ስምዒት ዝስምዓካ እንድሕር ኣሎ ኮይኑ መግቢ ምውሳድ። ምክንያቱ ኣብ ደምካ፣ ኣብቲ ዑደት ደምካ እኹል ሽኮር ኣሎ ድዩ የለን፣ እዚ ንባዕሉ ሓደ ካብቲ ታሽሙ እዩ። ድቃስ ዘይደቀስካ ምዃንካ እንድሕሪ ተረዲእኳን ተፈሊጡካን ኣሎ፣ ወይ ክቱር ድኻም እንድሕሪ ኣለካ ኮይኑ፣ ወይ ክቱር ሕርቃን ምስ ካልእ ሰብ እንድሕሪ ኣለካ ኮይኑ፣ ብዝከኣለካ መጠን ናብቲ ካልእ ሰብ ከይተላብዖ፣ እቲ ምስ ካልእ ሰብ ዝሓረቕካዮ ናብቲ ዓንፆ ዓንፆ ናብ ማዕፆ ከም ዝበሃል ናብኡ ንኸይተውርዶ ብጣዕሚ ጥንቃቐ ምግባር ማለት እዩ። ድቃስ ድኻም እንድሕር ኣለካ ኮይኑ ድቃስ ምድቃስ። ካልእ ኣብ ሕርቃን ዝገርመኪ እዚ ታይም ማነጅመንት፣ ግዜኻ እንድሕሪ ብግቡእ ዘይተመሓድር ኮንካ፣ ዲሲፕሊንድ እንድሕር ዘይኮንካ ብሓፈሽኡ ማለት እዩ። ከምዚ ናተይ ገፊሕ ናብራ፣ በቲ ስራሕ፣ በቲ ትምህርቲ፣ በቲ ገለ በቲ ገለ፣ ሽዑ ይበዝሓካ፣ በትን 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 ይበዝሓካ እሞኒ ሽዑ ንዕኡ ምምሕዳሩ እንድሕሪ ስኢንካዮ ደቀቕቲ ነገራት ስትረስ ክገብሩካ ይኽእሉ እዮም። ደቀቕቲ ነገራት ከዓኒ ፍሌር ኣፕ ክትገብር ትኽእል ኢኻ፣ ከምዚ ጀስት ክትሓርቕ ትኽእል ኢኻ ብቐሊሉ ማለት እዩ። ስለዚ ነዚኣቶም ታይም ማነጅመንት ዝበሃልን ሰልፍ ዲሲፕሊን ዝበሃሉ ከዓኒ ኩሉ ግዜ ብጣዕሚ ጥንቃቐ ምግባር ኣገዳሲ እዩ ማለት እዩ። ካልእ ክብሎ ዝደሊ ኣብ ግዜ ሕርቃን ኣፍካ ዝሃበካ ካብ ምዝራብ ምቁጣብ እዩ። ማለት ኣነ ኣብ ዘረባ ንነብስኻ እገዳ ክትገብረላ ኣለካ። ኣብ ግዜ ሕርቃን ትዛረቦ ኩሉ ዘይሓላፍነታዊ እዩ። ነቲ ካልእ ኣካል ኣዝዩ ጎዳኢ እዩ። ንዓኻ መብዝሕትኡ ግዜ ዘጣዕሰካን ዘሕፍረካን እዩ። እቲ መጉዳእቱ ንበሃሊኡን ንተቐባሊኡን ንክልቲኡ ብማዕረ እዩ ዝጎድኦ። ምክንያቱ ከምቲ ተቐባሊ እኳ እንተዘይኮነ እቲ መጉዳእቲ ዋላ በሃሊ እውን ይጉዳእ እዩ። ምክንያቱ እንዳሓፈረሉ ዝነብር፣ እንዳተጣዓሰሉ ዝነብር፣ ናቱ ፐርሰናሊቲ ዝትንከፍ ብብዙሕ መለክዒታት ጠቓሚ ስለ ዘይኮነ ኩሉ ግዜ ኣብ ግዜ ሕርቃን ቀዳመይቲ ክትገብር ዘለካ፣ ቀዳመይቲ ክትገብረላ ዘለካ ንነብስኻ እገዳ ምእጋድ እዩ። እታ ክትብላ ትደሊ ሓንቲ ነገር ትዛረብ፣ ብድሕሪኡ ስቕ ትብል። እታ መልእኽቲ ጥራሕ ኣብታ ጉዳይ ጥራሕ ምድሃብ ከም ነጥቢ እንዲና ንሪኣ ኩሉ ግዜ። ካብኣ ክትወፅእ የብልካን፣ ናብትን ናብትን ሃተፍተፍ ክትብል የብልካን። ኣብታ ጉዳይ ኣድሂብካ እዚኣን እዚኣን ከምዚኣ፣ ብድሕሪኡ ግን ብዙሕ ዘይምዝራብ። ስለዚ ምርጋም ደው ምባል፣ ምፅራፍ ደው ምባል፣ ዘየድልየካ ሃጠው ቀጠው ካብ ምባል ምቁያቕ ማለት እዩ፣ ምቁጣብ። ቆልዑ ንኣሽቱ ስለ ዝኾኑ፣ ቆልዑ ደቅና ስለ ዝኾኑ፣ ቆልዑ ንፈትዎም ኢና ስለ ንብል፣ ናትና እዮም ስለ ንብል፣ ብሓይሊ ስለ ንሕይሎም፣ ኣብ ቤት ፍርዲ ስለ ዘይወስዱና፣ ብብዙሕ መለክዒታት ድላይና ነራግፈሎም እንዳጓሓፍ እዮም። ተደሊና ንሃርሞም፣ ተደሊና ንፀርፎም፣ ተደሊና ንምርቆም፣ ተደሊና ንረግሞም፣ ኩሉ ነገር ነራግፈሎም መሳኪን ፍጡራት እዮም። ስለዚ ኣብ ግዜ ሕርቃን ካብ ምዝራብ ምቁጣብ፣ ካብዘን ሰለስተ ነገር ከዓኒ ቆየቋ፣ ፀርፍን መርገምን፣ ካብዘን ሰለስተ ነገራት እዚኣተን ከዓኒ ምቁጣብ። እታ ድሕሪኣ ትመፅእ ወለዲ ክገብርዋ ኣለዎም ዝብሎም ነገር ኣነ ኣብ ግዜ ሕርቃን ካብ ምትህርራም ምቁጣብ። ስለዚ ካብ ምዝራብ ምቁጣብ ኢልና ኣለና፣ ካብ ምትህርራም ከዓኒ ምቁጣብ። ክትሓርቕ ከለኻ ብዛዕባ ደሓር ከጣዕሰካ ዝኽእል ነገር ምሕሳብ ኣዝዩ ኣገዳሲ እዩ። ምህራም ከዓኒ መብዝሕትኡ ግዜ ንዝኾነ ይኹን ሰብ ዘጣዕሶ ነገር። መብዝሕትኡ ግዜ ውላዱ ሃሪሙ ዝሕጎስ ሰብ ሪአ ኣይፈልጥን እየ ኣብ ዝተናውሐ ግዜ። ኩሉ ሰብ ይጣዓስ። ስለዚ ደሓር ዘጣዕሰካ እንተኮይኑ ዘይምግባር። ምኽሪ የድልያን እኮ እዚኣ። ደሓር ዘጣዕሰካ እንተኮይኑ ዘይምግባር። ደሓር ዘጣዕሰካ እንተኮይኑ ዘይምዝራብ፣ ዘይምፅራፍ፣ ዘይምርጋም። ስለዚ እዚኣተን ኩሉ ግዜ ብጥንቃቐ ክትሓዛ ዘለወን ነገራት እየን። ካልእ ንኩላተን ዛዛሚት ማለት እዩ። መብዝሕትኡ ግዜ ኣብ ሕርቃን፣ ሕርቃን እንዳሰፍሐ ኣብ ዝኸደሉ ግዜ፣ ብተሓራረቀሉ ግዜ፣ ምስቲ ቆልዓ እሞ ንእሽተይ ነገር ገይሩ ትሓርቕ፣ ድሓረይ እዚ ዝኣደብካ፣ እዚ ባህሪኻ፣ እዚ ዝዕድሜኻ፣ ሓሙስ ዝተወለድካ፣ ረቡዕ ዝተጠመቕካ እንዳበልካ፣ በቃ ናብ ዘይከውን፣ በቃ ገሊኡ ማሪታዊ፣ ገሊኡ እንታይ ሽሙ፣ በቃ ምሻሎ፣ ናብ ብዙሕ ነገር ይኸይድ፣ እንዳ ኣቦታትካ ከምዚ፣ እንዳ ኣዴታትካ ከምዚ፣ እንዳ ከምዚ ከምዚ፣ ገለ ምሻሎ፣ በቃ completely out of control ይወፅእ እቲ ጉዳይ። ስለዚ ኩሉ ግዜ ድሕሪ እቲ ቆልዓ ኣምስዩ መፂኡ ኣሕሪቑካ ኣሎ ኮይኑ፣ ብዛዕባ ኣምስዩ ምምፅኡን ኣምስዩ ክመፅእ ከም ዘይብሉ ካልእ መዓልትን ጥራሕ ኢኻ ክትዘራረብ ዘለካ እምበር፣ ንስኻ ብራውን ስለ ዝኾነ ሕብርኻ፣ ቆርጫጭ ስለ ዝኾነ ፀጉርኻ፣ ነዊሕ ስለ ዝኾነ ምሽ ኣሎ በቃ ምስ ካልእ ኣተኣሳሲርካ፣ ምስ ካልእ ናብ ካልእ ኣምፂኻ ነቲ ጉዳይ ፋሕፋሕ ምባሉ ፅቡቅ ኣይኮነን። ስለ ኩሉ ግዜ ኣብታ ጉዳይ ዝርርብካ ኣብታ ጉዳይ ጓል መንገዲ ዋላ እንተመፀካ ክትጥንቀቕ ኣለካ ናብ ጉዳይ ክትመልሶ። ንስኻ ናብ ካልእ እንድሕር ከይዱ ከዓኒ እንድሕር ትሰዶ ኣለካ ኮንካ ከዓኒ ንስኻ ከዓ ክትመልሶ ክትክእል ኣለካ ማለት እዩ። ስለዚ እዚአን ብጣዕሚ ብጣዕሚ ኣዝየን ኣገደስቲ ነጥብታት እየን ይብል ኣነ ኣብቲ ንሕርቃን ብኩሉ መለክዒታቱ ክንቆፃፀሮ ከለና ማለት እዩ። ካልእ ቂም ዝበሃል ነገር እንድሕሪ ትሕዝ ኣለካ ኮንካ፣ ቂም እንድሕሪ ተዋህልል ኣለካ ኮንካ ኩሉ ግዜ ብጣዕሚ ቀልጢፍካ ቀልጢፍካ ክትሓርቕ ትኽእል ኢኻ። ራይት? ስለዚ ብዝከኣለና መጠን ከምዚ ቀደም ኣብ ሳዋ ከለናስ ሰብ ክበፅሓካ እንድሕሪ መፂስ እታ ቀዳመይቲ ትገብረሉስ ሳንኬሎ ማይ ቅርብ ኣቢልካ ኣብቲ መሕፀቢት ትቦሞ በቃ ትሕፅብ የብል ማለት እዩ። ራይት? ትሕፅብ ኣቢሉ መፂኡ ይሕወሰካ ገለ ኣብ ብእግሪ ጉዕዞ ስለትኸይድ ሃሩር ስለዝኾነ ማለት እዩ። ኣብ ኣስመራ መቸም ሰብ ክበፅሓካ መፂኡ ማይ ተሓፀብ ገለ ይትብሎን ኢኻ። ጀስት ኖርማሊ ትስቕ ኢሉ እዩ ዝኸይድ። ዋላ ሰሙን ሰለስተ መዓልቲ ግበር፣ ኢትስ ኦኬ። ቤዚክሊ እንታይ ክብል ደልየ፣ ቂም ኣዝያ ሓደገኛ እያ። ናትና ከምዚ መኪና ጎማ ወዲኣ፣ ፍሬኖ ወዲኣ፣ ገለ ወዲኣ፣ ገለ ወዲኣ ንብሎ፣ ተፃዋርነትና ኩሉ ከም ነቐስ ኮይና ውሽጢ ትበልዖ ቂም እያ። ስለዚ ብዝከኣለና መጠን ናይ ቅድሚ ሕጂ ዝህልወና ቂማት ብምልኦም ብዝከኣለና መጠን ክንሓፅቦም ክንክእል ኣለና። ከምኡ ክንገብር እንድሕር ኮይንና ከዓኒ ንሰባት ኣብ ቦታኦም ኮይንና ንርድኦም። ኣነ ንኣብነት ሲምፕል ኣብነት ክበኩም እየ። ሓደ ሰብ ብጣዕሚ በቃ ነዊሕ ግዜ ብጣዕሚ ይሕርቐኒ ነይሩ፣ ብዙሕ ግዜ ይሕርቐኒ ነይሩ። ድሓር ኮንሲም ገይሩኒ፣ I would say፣ ምስ ተናውሐ። ድሓር ብዙሕ ምስ ኣንበብኩን ምስ ተዓዘብኩን ግን እቲ ሰብ ከምዚ ናይ ሊትል ቢት ንዓይ ኮይኑ ዝስምዓኒ ናርሲስት ፐርሰናሊቲ ዘለዎ ኮይኑ ተሰሚዑኒ ሕጂ። So why should I worry about someone who's got narcissist personality? ንሱ ዓቢ፣ ንሱ በቃ ዝዓቢ፣ ንሱ ዝፈልጥ፣ ንሱ ዝህብትም፣ ንሱ እንታይ ሽሙ፣ ንሱ ገለ በቃ ኩሉ ኣብ ናቱ ግሬትነስ እዩ ዝሓስብ። So ኣነ ኣይቅይሮን እየ ናቱ ፐርሰናሊቲ። Why should I worry about it? Right? So ሓደ ሓደ ግዜ እቲ ነገራት ክንቅይሮ ኣብ ዘይንኽእል ብዛዕባ ካልኦት ነገራት ዋላ ዘይተቐየሩ ስለ ዝኾኑ ሲ ከመይ ገይሮም ኣነ ምሕራቕ ከቋርፆ እንድሕር ኢልካ፣ ኖ፣ እቲ ሰብ እቲ ክትቅይሮ ኣይትኽእልን ኢኻ። ከምኦም ዓይነት ሰባት ክህልዉ ከም ዝኽእሉ ከዓኒ ፍሉጥ እዩ። ማለት ኢትስ ኦኬ፣ መሊኦም ኣለዉ ከምኡ ክህልዉ ከም ዝኽእሉ ፍሉጥ እዩ። So why ብዛዕባ ምስኡ ሰብ ትራፀም ወይ ትጋራጮ ማለት እዩ? ራይት? ይቕረ ትገድፈሉ፣ ንስኻ ከዓኒ ጀስት ሙቭ ኦን። ስለዚ ኣብ ኣንገር ማኔጅመንት ኩሉ ግዜ ፎርጊቭነስ ብጣዕሚ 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 ፅቡቅ ነገር እዩ። ካልእ በብእምነቱ ሰብ ጸሎት ክገብር ፅቡቅ እዩ። ኣብ ዝኾነ ይኹን ነገር ጸሎት ሓደ ካብቶም ብሬክ ዝገብርዎ እዮም ነቲ እንታይ ሽሙ ነቲ ሕርቃንካ ንክትቆርፆ ክርትም ንክተብሎ ዕድል ዝህበካ ዓብዪ ኦፖርቹኒቲ እዩ ይብል ማለት እዩ። ስለዚ ጸሎት ከዓኒ ምዝውታር ፅቡቅ እዩ በብሃይማኖትካ ማለት እዩ። ቀኒለይ። ናይ ብሓቂ የቐኒየልና ተስፎም ሓውና። ብተዓዘብትና ሕቶ ዳሓተትና ኣደላ እንታይ እያ ትብል ደላ? ወዲ 6 ዓመት ቆልዓ ኣለኒ፣ ብጣዕሚ ሓራቕ እዩ። እንታይ ክገብር ትመኽረኒ ተስፎም ሓወይ ትብለና ኣላ ሓፍትና። ኦኬ፣ ሜይቢ ፓርቲኩላርሊ ኣብ ነፍሲ ወከፍ ቆልዓን ስድራ ቤትን ሰብን ኣቲኻ ክትዛረብ ኣይትኽእልን ኢኻ፣ ቢኮዝ እቲ ነናቶም ትሬት ኣለዎም፣ ናቶም ፐርሰናሊቲ ኣለዎም ማለት እዩ። ብሓፈሽኡ ክንዛረብ እንድሕር ኮይንና ግን ሕርቃን ባህርያዊ ስምዒት እዩ። ራይት? ሓደ ሕርቃን ባህርያዊ ስምዒት ከም ምዃኑ መጠን ከዓኒ ንኩላትና ክስምዓና ዘለዎ ስምዒት እዩ። ብድሕሪኡ ከመይ ተመሓድሮ እቲ ወሳኒ ነገር። ኣብቲ ከመይ ተመሓድሮ ሕጂ ነቲ ቆልዓ እንታይ ይገበር ኣይኮንኩን ኣነ ሕጂ ክዛረብ ዝደሊ። ኣብ ከመይ ዓይነት ከባቢ ዓብዩ? እቲ ዘለዎ ኢንቫይሮንመንት ከመይ እዩ? ብተፈጥሮኡ ድዩ ሓራቕ ኮይኑ? ተፈጥሮኡን ከባቢን ዝጸለዎ እዩ ሓራቕ ኮይኑ ዘሎ? እንታይ ከ የሕርቆ ኣሎ ኣብቲ ከባቢ? ማለተይሲ እቶም ትሪገርስ ናቱ እንታይ እዮም? ነቲ ቢሄቪየር እቲ ኸኒ ካበይ ፒክ ገይርዎ? ካበይ እዩ ተማሂርዎ? ስለዚ ኣነ መጀመርታ ክብሎ ዝደሊ ወለዲ ባዕሎም ሮል ሞዴል ክኾኑ ክኽእሉ ኣለዎም ኣብ ሕርቃንን ንሕርቃን ኣተኣላልዩ። ንሕርቃንሲ ከመይ ይኣልይዎ ንሶም? ሕጂ ቀዳማይ ንቆልዑ ክነዕብዮም ከለና እዞም ሕጂ ክንትንክፎም ዝፀናሕና ኦፍኮርስ ትኹብ ትኹብ ክነብሎም ዝፀናሕና ክእለታት ኣብ ናይ ምርዳእ ሕርቃን፣ ምእላይ ሕርቃን፣ ኣብ ትሓርቀሉ ግዜ ከመይ ትሃድእ፣ እዞም ኩሎም ቴክኒካት ክንዘራረበሎም ዝፀናሕና ንሳቶም ንደቅና ክነኽእሎም ክንክእል ኣለና። ሶ ንክብርቲ ኣደ ሓፍትና ኣብዚ ዘላ ማለት እዩ ወይ ነዚ ሕቶ እዚ ዘቕረበቶ ኣነ ዝብላ መጀመርታ እዞም ኩሎም ክእለታት እዚኣቶም እቲ ቆልዓ ንኸማዕብሎም ኣብቲ ሪል ላይፍ ኣብ ንነብረሉ ግዜ ክሕገዝ ክኽእል ኣለዎ። ካልኣይ እንድሕሪ ንሱ ናይ ኣንገር ማነጅመንት ሽግር ኣለዎ ኮይኑ እቶም ቀዳማይ ሕርቃን ኣብ ልዕሊ ነብሱን ኣብ ልዕሊ ካልኦትን ዕንወታት ከም ዝፍጽም ክገብሮ ከም ዝኽእል ክፈልጥን ክርዳእን ኣለዎ። እቲ ካልኣይ ኢሚድየትሊ ሕርቃን ከወግዶ፣ ንሕርቃን ንኸወግዶ ክወስዶም ዘለዎም ስጉምትታት ንኣብነት ካብቲ ጉዳይ እልይ ምባል፣ ኣብ ቦታ ናይቶም ካልኦት ሰባት ኮይኑ ንምንታይ እቶም ሰባት እቲኣቶም ይገብርዎ ኣለዉ፣ ነቲ ንሱ ዘሕርቆ ዘሎ ነገር ሲ ንሳቶም ንምንታይ ይገብርዎ ኣለዉ ኣብ ቦትኦም ኮይኑ ክርድኦም ምኽኣል፣ ኢምፓታይዝ ምግባር። ድሕሪ ንዕኦም ኣብ ቦትኦም ኮንካ ትርድኦም ኣለኻ ኮንካ መብዛሕትኡ ግዜ ዝኾነ ይኹን ነገር ኣይሕርቀካን። ሎሚ ምስ ዕድመ መፅየ ዝርድኦ ዘለኹ ምስ ዕድመን ትምህርቲ እንደ ክብሎ ዋላ ምስ ዕድመ ዝርድኦ ዘለኹ ነገር ዝያዳ ኣነ ከም ተስፎም ማለት እዩ። ንሰብ ኣብ ቦትኡ ኮንካ እንተተረዲእካዮ ሰኺሩ እንዳኣሉ፣ ሰኣን ፍልጠቱ እንዳኣሉ፣ ሓሚሙ እንዳኣሉ፣ ከምዚ ኮይኑ እንዳኣሉ ምኽንያት ኣለዎ ንሱ ከምኡ ዝገብር። ዋላ ጠምዩ ክኸውን ይኽእል ምሻሉ፣ ጠምዩ እንዳኣሉ ከምኡ ዝገብር ዘሎ በቃ ጠምዩ ወይ ሰኺሩ ወይ ጠምዩ ወይ ድቃስ ስኢኑ ገለ ይገብሮ እንድሕር ኣሎ ኮይኑ ሲ በቃ ውልቃዊ ጌርካ ፐርሰናል ጌርካ ዘይምውሳድ። ስለዚ ነቲ ቆልዓ ከዓ እንታይ ኢኻ ክትምህሮ ዘለካ? ንዝኾነ ይኹን ነገር ኩሉ ዘጋጥመካ ሲ ውልቃዊ ጌርካ ኣይትውሰዶ። ንኣብነት ኣብ ፅርግያ ትኸይድ፣ ሓደ ሰብ ኣይትፈልጦ ኣይትፅይቆ፣ ኣብ ፅርግያ ትራኸብ እሞኒ ቋይቆካ ወይ እንታይ ሽሙ ካት ይገብር፣ ንኣብነት ናብ ፅርግያ ከዓ ይኣትወካ ወይ ገለ ድሓር ኣብ ቦትኡ ኮንካ እንድሕሪ ርኢኻዮ ገለ ምኽንያት ክህልዎ ይኽእል። ንኣብነት ቀላል ኣብነት ብቀዳማይ ኣብ ሓደ ቦታ ዘዊረ ከይድ ነይረስ ፈፂማ ሕጊ ጥሒሳ ሓንቲ ሰበይቲ ትሓልፈኒ መቸም ድሓር ሓሊፋትኒ ከይዳ። ኣነ ሽዑ ኢለ ገለ በቃ ገለሲ ገለ ኮይና ኣላ ኢለ በቃ ገዲፈላስ ገለ ኮይና ኣላ ኢለ ድሓር ከይዳ ትራፊክ ላይት ጠጠው ኣቢልዋ። ሓሊፋትኒ ምሽ ትራፊክ ላይት ጠጠው ኣቢልዋ። ኣጋጣሚ ኮይኑ ክልተ ሌን ስለ ዝነበራ ኣነ ከዓ ኣብ ጎድና እቲ ካልኣይ ኣብ ጎድና ጠጠው ኢለ ክልቴና ደው ኢልና እታ ትቕፅል ትራፊክ ላይት። ድሓር ከፊታቶ ነይራ ኣነ ከዓ ክፍት ኣቢለ ኣይ ኦኬ ኢለ ኖ በቃ ቤት ትምህርቲ ሰዓት ኣኺሉኒ ወደይ ዶንጌ ኢላትኒ። ሶ ገለ ነገር ኮይና ኣላ ኢለ ነጊራትኒ ከዓ እሳ ከምኡ ኮይና ማለት እዩ። ስለዚ ንደቅና ከዓኒ ኢምፓታይዝ ክገብሩ ከም ዘለዎም ክርድኡ እሞ በቃ ነቲ ሰብ ክገድፍሉ ፎርጊቭ ክገብሩ ክነልምዶም ክንክእል ኣለና። ካልኣይ ንሕና ክንሓርቕ ከለና ይቕረታ ብምሕራቐይ ኣይኮንናን ክንብሎም ዘለና። ሰብ ኮይነ ሓሪቐ፣ ሰብ ኮይነ ሓሪቐ። ዓንተቦይ ንሕርቃነይ ብኣጋ ክቆፃፀሮ ነይሩ። ምስ ሓረቕኩ ከዓኒ ብትኽክል መንገዲ ገይረ ከመሓድሮ ነይሩ። ኣየመሓደርክዎን። ሕጂ ዶ ክንዘራረብ? ከምኣ እንድሕር ኢልካዮም ነቶም ቆልዑ እቲኦም ወዲእካ ኣለኻ። እቲ ክእለት ኩሉ እንዳሰጋገርካሎም ትኸይድ ኣለኻ ማለት እዩ። እዚ እንድሕር ደጋጊምካዮ they will have very good, like, ፅቡቕ ክእለት ናይ ምልላይ ምእላይን ምምሕዳርን ሕርቃን ክህልዎም እዩ ማለት እዩ። ስለዚ እዚኣ እያ እታ ወሳኒት ነገር። Back to reality፣ እቶም ክግበሩ ዘለዎም ነገራት ኣብ ውሽጦም ከም ዝህልዎም ምግባሮም እያ እታ መልሲ ማለት እዩ። Thank you ተስፎም ሓወይ። ካልእ ብዙሕ ግዜ ኣብ ናና ሕብረተሰብ ዝረሲ ዝኾነ ቆልዓ ኣብ ሱፐርማርኬት ክኸውን ይኽእል ወይ ኣብ ሬስቶራንት ኣብ መርዓ ዝኾነ ይርብሽ ሕማቕ ነገር ይገብር እሞ መቸም ኣብ ቅድሚ ሰብ ኣይንሃርም ኢና ወይ ጠፍ ኣይነብልን ኢና። እንታይ ደኣ ኣብ ገዛ ምስ ኣተኻ ከርእየካ እየ፣ ኣብ ገዛ ኣትዩ ከዓ እቲ ወላዲ ነቲ ቆልዓ ዘኪሩ ማለት እዩ ይቐፅዕ፣ ይሃርም፣ ይፀርፍ። እዚ ሲ ኣብ ሽዑ ዲና ነቲ ቆልዓ ክንኣልዮን ክንመኽሮን ዘለና ወይስ ገዛ ምስ ተመለስና ክንሃርሞን ክንፀርፎን ዘለና? ነዚ ከምዚ ዝገብር ወላዲ ሲ እንታይ ኢኻ ክትመክር ዘለካ? ምክንያቱ ከምቲ ቅድም ኣቢልካዮ ዝነገርካዮ ሕርቃን ሓፃር እያ። ካልኣይ ከዓ እቲ ቆልዓ ዝኾነ ነገር ክብድል ከሎ ገለ ነገር ብድሕሪኡ ኣሎ። ገለ ስኢኑ ድዩ፣ ደልዩ ድዩ፣ ንዓኻ ክፍትነካ ኢሉ እዩ። እቲ ቆልዓ ከዓ ክርስዖ ክእል እዩ። ብፍላይ ከዓ እንድሕር ኣይፈትወካን እዩ። ንስኻ እኮ ንፍዕቲ ኣደ ኣይኮንክን፣ ንፉዕ ኣቦ ኣይኮንካን ክብለካ ከሎ ናይ ብሓቂ ልብኻ ስብር ከብለካ ክእል እዩ፣ ከሕርቐካ ክእል እዩ። ነዚኣ ከይትርስዓን ዓቢ ስለ ዝኾንካ። ንሱ ግን ረሲዕዋ ኣሎ። ገዛ መፂኡ ሲ ናብ ካልእ ህይወት እዩ። ንስኻ ግን ንዓ ዘኪርካ ነዚ ውላድ ብሸበጥ ኣምፂኻ ዲኻ፣ ብቁልፊ ኣምፂኻ ዲኻ፣ ነዚኣ ዝበልካኒ ኢልካ ትሃርሞ ወይ ክትፀርፎ። እንታይ ኢና ክንገብር ዘለና? ከምዚ ዓይነት ከጋጥመና ከለና ሲ እንታይ ዓይነት ቴክኒክ ኢና፣ እንታይ ዓይነት ሜላ ኢና ክንጥቀም ዘለና ከም ወለዲ? ወል፣ እንታይ ሽሙ እንድዩ፣ ከምዚ ዝተፈላለየ ስትራተጂ ኢኻ ኣፕላይ ትገብር ኣብዚ፣ ማለት ዝተፈላለየ ስትራተጂ ክህልወካ ዘለዎ። ሽዑ ንሽዑ ክትነግሮም ዘለካ፣ ሽዑ ንሽዑ ክተረድኦም ዘለካ ነገራት ኣሎ። ሓሲብካ ነቲ ጉዳይ ዘኪርካ ዘይኮነስ፣ ሓሲብካ ግን ብመደብ ከዓኒ ኣብ ክትሰርሓሉ ዘለካ ነገራት ከዓ ክህልወካ ይኽእል። ስለዚ ክትሰርሓሉ ኣብ ዝተናውሐ ግዜ ክትሰርሓሉ ዘለካ ነገር፣ ንኣብነት ጠባዮም እንድሕሪ ዝኾነ ዝተዓዘብካዮ ነገር እንድሕሪ ኣሎ ኮይኑ፣ ንኣብነት ወርሒ ሙሉእ ቴሌቭዥን ብምርኣይ እንስሳ እንተመሲሎም፣ እንስሳ እንተመሲሎም፣ ኣዘራርብኦም፣ ኣሰራርሕኦም፣ ኩሉ ነገር እንስሳ ዝቕይሮም ነገር፣ ናይ ሻርክ ክርእዩ እንድሕር ቀንዮም ሻርክ ይመስሉ፣ ናይ ሓሰማ ክርእዩ እንድሕር ቀንዮም ከም ሓሰማ ድምፂ ከምፅኡልካ ይኽእሉ እዮም ማለት እዩ። ሕጂ ኣብዚ ንስኻ ኢኻ ናብ ከምኡ ኩነታት ኣቃሊዕካዮም፣ ከምኡ ዓይነት ባህሪ ከርእዩ ከም ዝገበርካዮም ንስኻ ኢኻ 24 hours ቴሌቭዥን ከም ዝርእዩ ጌርካዮም ዘለኻ። ሶ ናይ ብሓቂ ሓላፍነታዊ ሰብ እንድሕር ኮንካ፣ እቲ ጌጋ ንሶም ዘይኮኑ ንስኻ ኢኻ ጌገኛ ናብ ከምኡ ኤክስፖዝ ዘቃላዕካዮም ማለት እዩ። ስለዚ ኣብቲ መጀመርትኡ ማለት እዩ፣ ብመሰረቱ ክግበር ዘለዎ ነገር ነቶም ቆልዑ ኣብ ከምዚ ኣቃሊዐዮም ኣለኹ። ስለዚ ሕጂ ኣብ ዝተናውሐ ግዜ እዛ ናይ ቴሌቭዥን ልምዲ ከም ዝገድፍዋ ክገብሮም ኣለኒ። ኣብ ዝተናውሐ ግዜ ከምዝን ከምዝን ክገብር ኣለኒ። ዋላ ምስኦም ምዝራብ፣ ምዝርራብ፣ ምህራም፣ ምቁያቕ ከማን ኣየድልየካን እዩ። ንስኻ ኣብ ዝተናውሐ ግዜ መደብ ኣውፂኻ፣ ስትራተጂ ኣውፂኻ ነቶም ቆልዑ በቲ ትደልዮም መንገዲ ከመይ ገይሮም ከም ዝኸዱ ትገብሮም ትኽእል እምበር፣ ስቕ ኢልካ ቀጥቂጥካ፣ ሃሪምካ፣ ፀሪፍካ፣ ረጊምካ ገለ ዝመፅእ ነገር የለን ማለት እዩ። ስለዚ ኣብቲ መንገዶም፣ እቲ ትኽክል መንገዶም ኣብ ምርኣይ ጉድለት ጌርካ ዘለኻ ንስኻ ኢኻ። ንዕኡ ክትኣልዮን ክተመሓድሮን ዘለካ ከዓ ንስኻ ኢኻ። ስለዚ እቲ ሕርቃን ሕጂ ንኣብነት እቲ ዝገበርዎ ኣሕሪቑካ ክኸውን ይኽእል እዩ። እቲ ኣብ መእተዊ ዘምፃእክዎ ማለት እዩ፣ which is really good። እቲ ዝገበርዎ ኣሕሪቑካ ኣሎ። እቲ ዘሕረቐካ ነገር ከዓኒ ለውጢ ንኽተተኣታቱ ይገብረካ ኣሎ ማለት እዩ። ለውጢ፣ ሕጂ እቲ ለውጢ ከዓ፣ ኦኬ፣ እሞ ቴሌቭዥን ብክንድዚ ሰዓታት ክትጎድል ኣለዋ፣ ምስ ሰባት ዝዘራረብሉ ከም ዝኸውን ኣለዎ። እቲ ክህልዎም ዝግብኦ ማነር ወይ ኣዘራርባ ኣብ ሬስቶራንት ክትከይድ ከለኻ ከዓኒ ከመይ ከም ዝኾነ ካልእ መዓልቲ ክንመፅእ ከለና፣ ሕጂ ሎሚ ዘይኮንኩ ዝሃርሞምሲ፣ ካልእ መዓልቲ ናብ ሬስቶራንት ክኸዱ ክደልዩ ከለዉ፣ ኦኬ፣ እሞ ናብ ሬስቶራንት ክትከዱ እንድሕር ኮንኩም ኣብ ዝቕፅል ከምዝን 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 ጌርኩም ብሄድ ክትገብሩ ኣለኩም ኢልካ ነጊርካዮም። ሕጂ ናይ ቀደም ዘኪርካ ኣለኻ፣ ንስኻ ዘኪርካ ንዕኡ ትምዕዶም ከም ዘለኻ ኣይፈልጡን እዮም። ንስኻ ግን እቲ ናይ ቀደም ፍጻሜን ነገርን ኣጋጣሚን ነይሩካ እዩ። ንዕኡ ኣብ ግምት ኣእቲኻ ከዓኒ እቲ ማዕዳ ነጊርካዮም ኣለኻ። መኣስ ትነግሮም ናይ ምውሳን ሓላፍነት ከዓ ናትካ እዩ። ኣነ ሕጂ ንኣብነት ከም ኣብነት ማለት እዩ ዝጠቕሳ ዘለኹ። ኦኬ፣ ሽዑ መዓልቲ በፂሕካ ተመሊስካ ኣለኻ፣ ዝፀገም የለን። እዚኣ ክትዕረ ዘለዋ ነገር ተዓዚብካ ኣለኻ፣ ፅቡቕ። ነታ ክትዕረ ዘለዋ ነገር ተዓዚብካ ከዓኒ መኣስ ኢኻ ተስምዖም ትመርፅ። ኦኬ፣ መኣስ ኢኻ ተስምዖም? መኣስ እዮም ዝወስድዋ? እታ ከኒናሲ መኣስ እዮም ፅቡቅ ገይሮም ወሲዶም ዘስርሕዋ? ራይት፣ ንዓኣ ዘስርሕዋ ኣብታ ካልኣይቲ መዓልቲ ክንከይድ ክትምድብ ከለኻ፣ ኦኬ፣ ዳዲ፣ ናብ ሬስቶራንት ዶ ፅባሕ ትወስደና? ኦኬ፣ ግን ያ ናብ ሬስቶራንት ክወስደኩም ዋላ ሓደ ፀገም የብለይ። ቅድመ ኩነት ግን እዚአን ኣለዋ። ኣብ ሬስቶራንት ክትከዱ ከለኹም ከምዚኣ ከምዚኣ ኢልኩም ኮፍ ትብሉ፣ ከምዚኣ ከምዚኣ ጌርኩም ትበልዑ። ኣተሓሕዛ ካራን ፋርኬታኹምን ከምዚኣ ክትከውን ኣለዋ፣ ከምዚኣ ከምዚኣ ትገብሩ እንድሕር ኮንኩም ኦፍ ኮርስ ክንከይድ ኢና። ራይት? ስለዚ እዚ ትምህርቲ እዚ ትምህርዮም ዘለኺ ካበይ ተበጊስኪ ኢኺ? ካብቲ ኣብቲ ሬስቶራንት ዘርኣዩኺ ባህሪ እዩ። ራይት? ስለዚ እቲ ዘሕረቐኪ ነገር፣ ኣሕሪቖምኺ እዮም ቅድሚ ሕጂ ማለት እዩ። ዘሕረቐኪ ነገር ንፅቡቕ ነገር መደብ ጌርኪ ለውጢ ንክመፅእ ከም ትሰርሒ ግን ገይርክሉ። That's what it is። እቲ ምህራም ገለ ዝበሃል ኣብዚ ቋንቋ እዚ ኣይንዛረበሉን ክኸውን ዘይብሉ ነገር ስለ ዝኾነ ብመሰረቱ ማለት እዩ። ትጠፍ ምባል፣ ምህራም፣ ገለ ምፅራፍ፣ ገለ ዝበሃል ነገር ንሳቶም ኩሎም እንዳ ጓሓፍ እዮም ዝኣትዉ። እታ ክትግበር ዘለዋ ግን ፕሮብለም ኣይደንቲፋይ ጌርካ ኣለኻ፣ ከመይ ጌርካ ሶርት ኣውት ትገብሮ ከዓ ስትራተጂ ተውፅእ፣ ንዕኡ ከዓ ተተግብሮ። ምስ ከድካ እውን 100% ዘይተተግበረ ክኸውን ይኽእል እዩ፣ ኣይተግበር ደሓን። 50% እንድሕር ተተግቢሩ ኣብታ ካልኣይቲ እንታይ ሽሙ ትሕዘላ ከዓኒ ስትሪክት ኮንካ ከዓ እተን ዝተረፋ 50% ከዓኒ ከም ዝትግበራ ትገብር ማለት እዩ። እሱ እዩ ሓላፍነትካ ናይ ከም ወላዲ እምበር ዝዓበዩ ቆልዑ ኣይወሃበካን እዩ። ክተዕብዮም እኮ እዩ ሓላፍነት ተዋሂብካ ዘሎ። ስለዚ ነቲ ለውጥታት ከዓኒ ግራጅዋሊ ከም ዘምፅዎ እዩ እቲ ሓላፍነትካ፣ ከምኡ ጌርካ ከዓኒ ተተግብሮ ማለት እዩ። ስለዚ ቆልዓ ንዝበደለሲ ሃሪምካዮ ወላ ሓንቲ ለውጢ ኣይምፅእን እዩ ማለት እዩ። በደሉ ብኸመይ ግን? ኖ፣ ኖ፣ ኖ። ምህራም ኣንተ ቦይ ኣቐሚጠያ እየ። ካብተን ዘስመርኩለን ነገራት ኣብ ግዜ ሕርቃን ትፃረፍ የብልካን፣ ትራገም የብልካን፣ ክትተሃራረም የብልካን። ስለዚ ወለዲ ሕርቃኖም ብግቡእ እንድሕር ክቆፃፀሩ ኣብ ዘይክእሉሉ ግዜ ደኣ እሞ እንታይ እዮም ክገብሩ ዘለዎም? ናይ ግድን ገለ ነገር ክገብሩ ኣለዎም ሓቂ? ብኸመይ ከ ደኣ እሞ እቲ ወላዲ ደኣ እሞ ነቲ ቆልዓሲ ከረድኦ ዘለዎ? ብፍላይ ከ ኣብታ ሕማቕ ዝብድለላ ግዜሲ እንታይ እዩ ክገብር ዘለዎ? ብመሰረቱ ቆልዑ ኣይብድሉን እዮም። ቆልዑ ሰለስተ ነገር እዮም። ዝደለይዎ ክረኽቡ ዝከኣሎም ኩሉ ነገር ክገብሩ ይኽእሉ እዮም። ኣይትግበርዎ ዝበልካዮም ነገር ከዓ ክገብሩ ክደልዩ ይኽእሉ እዮም። ዝደለይዎ ከዓኒ ክትህቦም ከዓ ክሓቱኻ ይኽእሉ እዮም። እዚ ውሁብ መሰሎም። ሶ ንስኺ ኢኺ ትሓርቂ ዘለኺ እምበር ኣብዚ ሕቶኦም እዚ ወይ ኣብዚ ተግባሮም እዚ ንስኺ ኢኺ ትሓርቂ ዘለኺ እምበር ንሳቶም ክሕርቁ ኢሎም ይገብርዎ የለዎም። ዝደለይዎ ክረኽቡ ጥራሕ እዮም ዝገብርዎ ዘለዉ። ወይ ክገብርዎ ዘይደለዩ ነገር ከይገብሩ ጥራሕ እዮም ዝገብርዎ ዘለዉ። ወይ ክትህብዮም ዝደለኺ ነገር ክትህብዮም እዮም ዝገብርዎ ዘለዉ። እዚኣ እንተተረዲእኪ ዝኾነ ይኹን ነገር ዝገብርዎ ክሕርቀኪ ዘይኮነ ዘለዎ ብመሰረቱ ማለት እዩ። ንስኺ ኢኺ ንነብስኺ ክትፍትሺ ዘለኪ። ንዓይ ጠባየይ ዘርቅቐኒ ዘሎ እንታይ እዩ? ምክንያቱ ቅድሚ ምጥናስክን ኣብ ግዜ ጥንስኽን ንሓንቲ ዓይነት ተግባር ናይቲ ቆልዓ ብዝተፈላለየ መልክዕ ኢኺ ግብረ መልሲ ትህቢ። እቲ ቆልዓ ኣይኮነን ፀገም። እቲ ቆልዓ ትማሊ ንሱ እዩ፣ ሎሚ ንሱ እዩ፣ ሓደ እዩ ዘሎ ማለት እዩ። ንስኺ ግን ኣብ ዝተፈላለየ ኩነታትን መዓልታትን እቲ ናትኪ ግብረ መልሲ ይኸውን ኣሎ። ስለዚ all the way እቲ መልሲ ማለት እዩ። ቆልዑ ክሕርቁኻ ከለዉ ትብል ነገር I think ተፈላሊና ኢና ዘለና ማለት እዩ ክሳብ ሕጂ ኣነ ንስኺ። ምክንያቱ ቆልዑ ኣየሕርቁናን እዮም፣ ናህና ግብረ መልሲ እዩ ዝፈላለ። ካብ ምንታይ ተበጊሱ? ካብ ውሽጣዊ ኩነታትና። ስለዚ ቆልዑ ኣብ ዘሕርቁና ግዜ ነብስና ንፈትሽ እያ መልሰይ። ኣነ ደኺመ ኣለኹ ድየ? ኣነ ድቃስ ስኢነ ኣለኹ ድየ? ኣነ ጠምየ ኣለኹ ድየ? ኣነ ቁጠባዊ ቅልውላው ወይ ሽግራት ኣለኒ ድዩ? ኣነ ምስ በዓልቲ ቤተይ ወይ ምስ በዓል ቤተይ ዝኾነ ፅልኢ ኣለኒ ድዩ? ኣነ ምስ ካልኦት ዝፈልጦም ሰባት ዝኾነ ሽግር ኣለኒ ድዩ? ኣነ ከመይ ኣለኹ? ስለዚ ቆልዑ ዘይኮነ ኣነ ከመይ ኣለኹ ክንብል ክንክእል ኣለና መጀመርታ ማለት እዩ። ንሕና እንድሕሪ ጥዒና ንዝኾነ ይኹን ናይ ቆልዑ ኩነታት ክንገጥሞ ንኽእል ኢና። ናይ ብሓቂ ተስፋ ሓውና። ክቡራት ተዓዘብትና ዳርጋ ናይ 10 ደቂቕ ክኸውን ግዜ ኣለና። ሕቶ ወይ ርእይቶ እንድሕር ኣለኩም ኮይኑ ናይ መስመር ቴሌፎንና ክፉት እዩ። ብቐጥታ ደዊልኩም ንተስፋ ሓውና ክትሓትዎ ትኽእሉ ኢኹም። ተስፋ ሓወይ ኣቐድም ኣቢልካሲ እንድሕር ደኣ ሓሪቕካስ ናይ 10 ዋላ 30 በሎ ድሕር ኣስተንፊስካስ ፅቡቅ ክትሓስብ ድሕር ጀሚርካ ካብቲ ሕርቃንካ እልይ ክትብል ትኽእል ኢኻ ኢልካ ምኺርካና ነርካ። እዛ ምናልባት ኣብ ሕብረተሰብና ብዙሕ ኣይተለመደን እምበር ሜዲቴሽን ወይ ከዓ ዮጋ ምሻሎ እዩ። እዚ ሲ ምናልባት ኣብዚኣ ቁሩብ እቲ ቴክኒካት ማዕረ ክንደይ ከፅቡቅ ድዩ ሕማቅ እቲ ሜዲቴሽን ሲ ካብ ሕርቃንካ ከም ዘውፀካ ኣነ ፈልጠ ይጥቀመሉ እየ እውን። ንሕብረተሰብና እስከ ብካልእ ዓይነት ስለ ዝሪኦ ሲ እስከ ንእሽተይ ኣብዚኣ ኣብርሃልና ኢኻ። I think ብምልኡ ክንትንክፎ ፀኒሕና ኢና። ድላይካ ቋንቋ በሎ ብዘየገድስ ማለት እዩ። ኣብ ሓደ ነገር ምድሃብ ሜዲቴት ክትገብር ትኽእል ኢኻ። ስርዓተ ምስትንፋስ ጌርካ ነቲ ሕርቃን ክትቆፃፀሮ ትኽእል ኢኻ። ኣነ ከም ሰብ ምንም ኣፍልጦ ይኹን ኣዌርነስ ኣይነበረንን ነዊሕ ዓመታት ክሪኦ ከለኹ። ግን እዚ ብስራሕ ዝወሃበና ስልጠናታት፣ ዝተፈላለየ ስልጠናታት ኢማጂነሽን ናትካ ተጠቂምካ ናብ ዝደለኻዮ ቦታ ምኻድ። እስኪ ኩላትና ዓይንና ንዓመት። እንደን ኣብ ሓደ ዓሚቕ ሩባ ኣዕዋፍ ድምፂ ንሰምዕ ኣለና። ማይ ጨረቕረቕ ይብል ኣሎ። Oh my goodness፣ ክጥዕምቲ ንፍሳት ሽውሽውቱ። ሓንቲ ዑፍ ብፍላይ ኣላ፣ በቃ ብፍሉይ ትዝምር ዘላ ዑፍ። ንሳ ብጣዕሚ ትማርኸኒ ኣላ። እንቁራብ ከማን እሰምዕ ኣለኹ። እቲ ማይ ጨረቕረቕ ይብል ኣሎ። ኳኽ እውን ኳኽ ይብል ኣሎ። ወፂና እኮ ካብዚ ናይ ወፂና፣ በቃ ወፂና። So that's what it is. Free transport ብዘይ ዝኾነ ይኹን ክፍሊት። ካልኦት ዝተፈላለዩ ሜተዳት ኣለዉ እንዲዮም። እዚኣ ሕጂ ከም ናትካ ኢማጂነሪ ጌርካ ናብ ሓደ ትራንስፖርት ምግባር ብጣዕሚ ጠቃሚ። ኣነ ከዓ ብፍላይ ሕጂ ብዙሕ ኣድካሚ ስራሕ ኣብ ትሰርሓሉ ግዜ፣ ሓላፍነታት ኣብ ዝበዝሓካ ግዜ ነብስና እንዳደኸመ ክኸይድ ይኽእል እዩ። ኣለዉ ዝተፈላለዩ መንገድታት፣ ስፖርት ምስራሕ፣ ናብ ደገ ምውፃእ፣ ናብ ናይ ተፈጥሮ ዎክ ምግባር፣ ማይ ዝሑል ምሕፃብ፣ ማይ ውዑይ እውን ትቕይር፣ ጃኩዚ ድዩ፣ ስዊሚንግ ድዩ፣ ስፖርት ድዩ፣ ካልእ ዝተፈላለዩ ነገራት ምግባር ኣዝዩ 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 ፅቡቅ ነገር እዩ። ከም ዋላ ፍርቂ ሰዓት ኣብ መዓልቲ ካብታ ዘለኻያ ኢንቫይሮንመንት፣ ካብታ ገዛ ውፅእ ኢልካ ኣብ ሓደ ፓርክ ኸይድ ኢልካ ንፋስ ወሲድካ ተዛዊርካ ምምፃእ ንነብስና ሲ ብሓፈሽኡ ማለት እዩ ክብሎ ዝደሊ፣ ንስጋና ይኹን ነቲ ኣእምሮና መዓልታዊ ምክንኻን የድልየ እዩ። ንሕና ወለዲ ዕረፍቲ ክንወስድ ክንክእል ኣለና። ምዕባይ ቆልዑ ኣዝዩ ኣድካምን ኣህላኽን ስራሕ እዩ። መብዛሕትኡ ግዜ ከዓ ዕረፍቲ ክንወስድ ከም ዘለና ኣይንሓስበሉን ኢና። ስለዚ ናተይ መልእኽቲ ፕሊስ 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 ዝኾነ ይኹን ነገር ክንገብር እንድሕር ኮይንና ልዕሊ ዝኾነ ነዛ ሰብነትና ኢሞሽናሊ ይኹን ፊዚካሊ ክንከናኸና ክንክእል ኣለና። ንሳ እንተዘይተኸናኺንናያ ብድሕሪኡ ኩሉ ነገር ከንቱ እዩ፣ ወላ ሓንቲ ትርጉም የብሉን ማለት እዩ። ስለዚ ኣብ ምዕባይ ቆልዑ ኣድማዕቲ ክንከውን እንድሕር ኮይንና፣ ኣብ ስራሕና ኣድማዕቲ ክንከውን እንድሕር ኮይንና፣ ኣብ ትምህርትና ኣድማዕቲ ክንከውን እንድሕር ኮይንና፣ ኩሉ ግዜ ንሰብነትና ከዓኒ እቲ ግቡእ ምክንኻን ክንህቦ ኣለና። ሓደ ካብኡ ከዓ ከም ዝበልክዮ ሜዲቴሽን፣ it's really good, very helpful. ሚት ኢኺ ዘለኺ መስለኒ። ኦኬ፣ ቴሌፎን ኣለና። ኦኬ፣ ሄሎ። ሰላም። ሰላም ሰላም፣ ከመይ ኣምሲኺ? ፅቡቅ ማህፀን፣ ኣዝዩ ደስ ዝብል መደብ። ተስፎም ድማ ብጣዕሚ ነመስግነካ፣ ምክንያቱ ብዙሕ ምምሃር ስለ ዘለና። የቐንየልና። እምበር ኣነ ክሓታ ደልየ ዘለኹ፣ ወዲ 2 ዓመት ቆልዓ ኣለኒ። ከምዚ ክሓርቕ ከሎሲ ነፍሱ ዘይቆፃፀር። ኦኬ፣ ሰምዓ ኣለኻ ዲኻ ተስፎም ሓወይ? ወዲ ክንደይ ኢላ? ወዲ 2 ዓመት ቆልዓ። ወዲ 2 ዓመት። ኦኬ። ክሓርቕ ከሎስ ከምዚ ነፍሱ ብምክንያቱ ግን ቆልዓ ምስ መንደቕ ይላጋዕ፣ እቲ ነፍሱ ዘይፈልጥ ካብ ምንታይ ይኸውን? ኦኬ፣ ሰሚዕኻያ ኣለኻ ተስፎም ሓወይ? ወዲ 2 ዓመት ቆልዓ ኣለኒ። ክሓርቕ ከሎሲ ምስ መንደቕ እናጎፅ በቃ ክቋፃፀሮ ይክእልኒ እሞ ከም እንታይ ይኸውን እያ ትብል ዘላ። ያ ኦኬ፣ ኣይ ቲንክ በዝን ክልተ ሓበሬታ እዚአን ይሓርቕ፣ ርእሱ ይናጋዕ ይናጎፅ ብዝብላ ክልተ ሓበሬታ ጌርካ ነዚ ቆልዓ እዚኦ ከምዚ ፀገሙ ከምዚ ገለ ክትብል ኣብ ስክሪን ኮንካ ብጣዕሚ ኣሸጋሪ እዩ። ማለተይ ሲ ኢንዲቪዥዋል ኬስ ከምኡ ጌርካ ክትወስዶ ብጣዕሚ ኣሸጋሪ እዩ። ምክንያቱ ደቂ 2 ዓመት መብዝሕትኦም ዳርጋ 50 ፐርሰንት ነገራት ኣብ ዘይረኽበሉ ግዜ ይናጎፅ እዮም። ሶ ኢትስ ንዓይ ማለት እዩ በታ ብዝበዝሑ ክትሪኦ ከለካ ኖርማል እዩ። ከም ብዙሓት ቆልዑ ዝገብርዎ ነገር እዩ። ኪነው ዘሎ ግን ንዓኣ ዘሰከፋ ነገር ኣብ ዘይገለፀትልና ብዙሕ ነገር ክህሉ ስለ ዝኽእል፣ ንዕኡ ፈሊጥካን ርኢኻን፣ ብብዙሕ መለክዒታት ርኢኻ ትምልሶ ደኣ እምበሪ፣ ንከምዚኣ ኩነታት እዚኣ በዚአን ጥራሕ ክልተ ሓበሬታ እዚኣተን መልሲ ክትበላ ብጣዕሚ ኣሸጋሪት እያ። ሰላም፣ ሜይቢ ቴሌፎን ክሃብያ እሞ፣ እወ፣ ድሓን ኣለዋ ቴሌፎና ናብ ክሰደልካ እየ። ሕራይ። በቃ ቴንክ ዩ፣ ከመስግን ደሊ ብዓብዩ እውን ኣብ ተስፎም ሓወይ ኣብ ናትካ ትምህርቲ ክመሃር ይደሊ እየ ግዜ ስለ ዘይወሰንኩ እየ። ቴንክ ዩ ድማ ስለዚኣ ሓበሬታኻ የመስግን። ቴንክ ዩ። ቴንክ ዩ፣ ኣዚና ነመስግነኪ፣ የቐንየልና። እሺ። ያ ናይ ብሓቂ ደስ ትብል ምሸት ኢና ምሲና ተስፎም ሓወይ። ዳርጋ 4 ደቂቕ ዝኸውን እስከ ቅድሚ ምውዳእና ዝኾነ ለዋ እንድሕር ኣሎ ንወለዲ፣ ብፍላይ ከዓ ነዞም ሓራቓት ወለዲ ዝኾንና ሲ፣ ሓፈሻዊ እስከ ምኽሪ እንታይ ትብለና? ያ፣ ኣይ ቲንክ ከም ሰብ ኣካል እዚ ሕብረተሰብ እዚ ኮይነ ነዊሕ ግዜ ተጓዒዘ፣ ሕጂ እውን ኣብ ምስልጣን ብዝተፈላለየ ኮርሳት ኣለኹ ማለት እዩ። ብዛዕባ ሕርቃን ሞር ቀደም ኣብ ዝተወሰነ ዓመታት ሲ ፊሎዞፊ ኣፅኒዐ ነይረ። ሕጂ ዝኾነ ነገር ክገብር ከለኹ ከዓ ንፊሎዞፊካል ዝኾነ ሕቶታት ትሓትት እሞኒ፣ why are things the way they are፣ ነገራት ንምንታይ እዮም ከም ዘለዎ ዘለዉ ኢልካ ገለ ትሓስብ እሞ፣ ንሕና ከም ሕብረተሰብ ንሕርቃን ይኹን ንናይ ኣእምሮ ጥዕና ክሳብ ሕጂ ብዙሕ ኣድህቦ ሂብና ክንሰርሓሉን ክንመዓዓደሉን ክንመሃረሉን ዝፀናሕና ኣርእስቲ ኣይኮነን። ኣብ ሕብረተሰብና ጠቕላላ ዋላ ኣብ ሕብረተሰብ ዓለም እውን እቲ ብውሑድ ደረጃ እዩ ነዚ እንታሽሙ። ኣብ ዓለም እቶም ንሕርቃን፣ ንናይ ኣእምሮ ጥዕና፣ ንሰልፍ ስቲም ገለ ብጣዕሚ ነዊሕ ዝሰጎምሉ ህንዳውያን፣ ቻይናውያን ገለ ብዙሕ ብዙሕ ተመራሚሮምሉ ሓሲቦምሉ እዮም ገዲፎምና ከዓኒ ክንደይ ተጓዒዞም ኣለዉ ኢለ ይሓስብ። ብዛዕባ ናይ ኣእምሮ ጥዕና ይኹን ናይ ያ እቲ ከባቢ እዩ ዘሎ ነገራት። ንሕና ግን ከም ሕብረተሰብ ዜሮ ወይ ከዓ ኣብቲ ኣብ ምብጋስ ዘለና ደኣ እምበሪ ኣብ ዝኾነ ይኹን ዝበፃሕና ኮይኑ ኣይስማዓንን። ንኩሉ ነገራትና ከዓ ንሕርቃን ኣብ ምዕባይ ቆልዑ ይኹን፣ ንኣብነት ኣብ ምዕባይ ቆልዑ ይኹን፣ ኣብ ሓዳር ይኹን፣ ኣብ ስራሕ ይኹን፣ ኣብ ፖለቲካ ይኹን፣ ኣብ ሃይማኖትና ይኹን፣ ኣብ ኩሉ መዳያትና ሕርቃንና ንሕርቃን ከም ሓደ ዓብዪ ጉዳይ እሞ ክእለን ክመሓደርን ዘለዎ ነገር ምዃኑ ተረዲእና ብዘይምስራሕና፣ ሕርቃን ሓዳር ትብትን ኣላ፣ ሕርቃን ናይ ሰባት ህይወት ትወስድ ኣላ፣ ሕርቃን ኣብ ሓዳር ኣብ ስራሕ ስራሕ ተስእነና ኣላ፣ ፖለቲካ ትበታትነና ኣላ፣ ኣብ ሃይማኖት ትበታትነና ኣላ። ኣብ ዘይኣተወቶ የላን ሕርቃን። ኣብ ብሓፈሹ ውህሉል ሕርቃን ኣሎ ኣብቲ ሕብረተሰብ፣ ኣብ ነብሲ ወከፍ ሰብ ውህሉል ሕርቃን ኣሎ ብዝተፈላለየ መልክዕ ዝመፀ። ሕጂ ናብ ዘይምፅውዋርን ናብ ዘይምክእኣልን ናብ ንሱ እቲ ሕርቃን ምዃኑ ከምኡ ዝገብረና ዘሎ እውን ዘይምርዳእ ስለ ዘለና፣ ኣይ ቲንክ ኩላትና ማለት እዩ ብምሉእ ልብና ብምሉእ ኣድህቦና ንሕርቃን ንምቁፅፃራን ንምእለያን ንምምሕዳራን ዓብዪ ወፍሪ ክነካይድ ኣለና ከም ሕብረተሰብ ኢለ እየ ዝኣምን። እዚ ናተይ ርድኢት እዩ። ኩሉ ሰብ ክዓስሎን ክሰርሓሉን ክፅዕረሉን ከዓኒ ተስፋ ይገብር። እዚኣ እየ ክብላ ዝደሊ ሎማዓንቲ ከም መዛዘሚ። የቐንየልና ተስፋም ሓወይ። ናይ ብሓቂ ኣብቲ ኮመንት ሴክሽን ብዙሕ እዮም ተዓዘብትና ክፅሕፉ ኣምስዮም። ንብሓቂ ስድራ ናይ ኤርትራውያን እዚ ናብ ኩሉ ሰብ ክበፅሖ ዘለዎ መምህር ይቐኒልና። ናይ ብሓቂ thank you። ክቡራት ተዓዘብትና ክንኢልኩም ስምዑና ብምሳኹም ብልቢና ነመስግን። ኣብ ዝመፅእ ዘሎ ሓሙስ መደብና ሓለዋ ቆልዑት ኣብ ስደት ብዝብል መቸም መቐፀልታ ናይዚ ክነቕርብ ኢና። ምክንያቱ እቲ ሕርቃና ዘይምቁፅፃርና ጠፍ ብምባልና ወይ ሕማቕ ብምዝራብና ደቅና ኣብ ሓደጋ ይወድቁ ወይ እውን ደቅና ካባና ይውሰዱ። ስለዚ እቲ ሓለዋ ቆልዓ እንታይ እዩ ብዝብል እውን ካልእ ኣርእስቲ ሒዝና ክንመፅእ ኢና። ተስፎም ሓወይ ከም ልሙድ ትምህርትኻ ይፅገብኒ እዩ። ብዙሕ ብዙሕ ኢና ንምሃር ዘለና እሞ ይቐኒየልና፣ ብልቢና ነመስግነካ። ኣብ ትመፅእ ዘላ ሓሙስ ከዓ ምስ ተዓዘብትና የራኽበና። ብሩኽ ምሸት። ከምኡ ኣነ ከዓኒ I'm sorry በቃ ምሻሎ ኩሉ ግዜ ናተይ መደባት ኩሉ ግዜ ነዊሕ እዩ። ብዙሕ ክዛረብ ስለ ዝደሊ ብዙሕ ነገራት ምሻሎ ኩሉ ግዜ so ኣነ ዘቕርቦ ኢንተርቪው ኩሉ ግዜ ነዊሕ ስለ ዝኾነ ይቕረታ። ለማዓንቲ ከማን ብዝከኣለኒ መጠን ክቆርፅ እየ ምሴ። ስለዚ ምቁራፅ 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 ተማሂረ ምሴ ኣለኹ። ክብሎ ዝደለኹ ብዙሕ ነገራት ከም ዘይተባህለ ይፈልጥ። Of course ክበሃል ከዓ ኣይክእልን እዩ፣ ግን ብዓቕመይ ንእሽተይ ዘቕረብክወን ነገራት ኩላተን ሓገዝቲ ኮይነን ክኾና ተስፋ ይገብር። የቐኒየለይ፣ ክብረት ይሃበለይ። የቐኒ።